መኑ ዘይቴክዝ ወመኑ ዘይላሁ። ኣሮን ወሙሴ ዘትትቄጸል አባዜ ወትስአኒ በናስ። ኃይለ ተአምርኪ ዝንቱ ሶበ ናጨርሕ ውዳሴ ኅትም ፍጽመ ዚአነ በማኅተመ ቅድስት ሥላሴ። አርእስተ አቃርብት ንኪድ ወንቀጥቅጥ ከይሴ። ተፈሥሒ ማርያም ወለተ ዳዊት ወወልዱ ጽጌ መዓዛ ዘዐርገ ለአብርሃም ሥርወ ጉንዱ። ያሰፍየሳኒ ንጥቀ ዜና ተአምርኪ ለለ አሐዱ። አይሁድሰ ሶበ መንክራትኪ ክህዱ ሕያዋኒሆሙ ሲኦለ ወረዱ። ናኩተኪ ማርያም ወንሴብሐኪ ወትረ ሠርከ ወነግሀ ኵሎ አሚረ። ኃይለ ተአምርኪ ዝንቱ ሶበ ንሬኢ ኅቡረ። ለልበ ጠቢባን መላእክት ዘያረስዖሙ ምክረ ወለሕፃናት ይከሥት ስውረ። አኩተኪ። አኩተኪ ማርያም ወሃቢተ ጸጋ በከንቱ እስመ አልዐልክኒ ሊተ መሬተ ምድር አንሶ ተነዳኢሰ ወአልቦ ምስኪን ጊዜ ድቀቱ። እወ እወ ለልብኪ እስመ ከማሁ ሥምረቱ ወለዘኒ ፈቀድኪ ታሠንዪ ሎቱ። ማርያም እለ ይጸብኡ ኀይሎ ወግፍዒ ካዕበ እለ ይገፍዑኒ ኵሎ። ተአምረኪ ታርኢ ወለወልድኪ በቀሎ ይብል አብ ዲያቆን እግዚአብሔር የሀሎ ሶበ ላዕሌሁ ፍጡነ ኢያርአየ ኃይሎ። ንዒ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸር ወጸላኢ። እስመ ፈታሒት አንቲ ማእከለ ግፉዕ ወገፋዒ። ብፁዕ ብእሲ ድቀተ ጸሩ ዘይሬኢ ወብፁዕ ካዕበ ፍትሐኪ ሰማዒ። ውእቱ ዕድሜ ሣህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ እስከ ማእዜኑ ይሄሉ ማእከለ ብካይ ወእንባዜ ኦ ናዛዚ እንተ ወለድኪ ናዛዚ ኦ ንግሥት በቋዒት ብቁዕኒ ይእዜ። ሙሴ ነቢይ አመ ዘቢሁ ቍስሉ ተአምረ ገብረ ለአውሬ ምድር ምስሉ። እምዝኒ የዐቢ ኃይለ ተአምርኪ ንግሥተ ኵሉ ወሀበተ ተክለ ለዋሕድኪ መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ፈሪሆትኪ ማርያም ቀዳሜ። ወአፍቅሮትኪ ካዕበ ጥበብ። ተአምረኪ እሴብሕ በቃለ መዝሙር ወመሰንቆ ውስተ ተአምርኪ እግዝእትየ ለዘአብአ ናፍቆ አፍተዎ መዊቴ ወሲኦል አጽሐቆ። እስከ ማእዜኑ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልሱ ደብረ ወይመልሑ ሰግላ። ይትየክዝ አብድ ሶበ ልበ ጥበብ ውሒዶ በኢያእምሮቱ አብዝኀ ሕማመ ዘይፈደፍዶ። ብፁዕሰ ለፍቅርኪ ለኢይጸምሮ። በቅድመ ሥዕልኪ እግዝእትየ ለለ ጊዜ ያነሥእ እዶ። አፍቅሮሁ ይረክብ ወይፈጽም መፍቅዶ። ዕቀብኒ በተአምርኪ ወአድኅንኒ እምአማቴ ከመ አድኀኖ ወልድኪ ለዮናስ ወልደ። መዋዕለ ዕረፍት አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቲ። ኅብስት ስብሐትኪ ወፍቅርኪ ስቲ። ሴስይኒ ማርያም ለጸማድኪ ሐሳብ ኅብስተ አእምሮ ሠናይ ወወይነ ጥበብ። እመኒ ፈድፈደ ኃጢአትየ እምሕት ተዘከሪ እግዝእትየ በርኅራኄኪ ዕፁብ ከመ አስተይኪዮ ማየ ለጽሙእ ከልብ። አፍጣኒተ ረድኤት ማርያም ጊዜ። አንቲ ውእቱ ረድኤተ ያዕቆብ በቤተ ላባ በኵሉ ኅሊና ወበኵሉ አልባብ። ዘይታፈቅረኪ ነፍስ ትሤሮ እምሕዝባ። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኵሉ ቃውም። ጊዮርጊስ የዋህ እንበለ መስፈርት ወከመ እግዝእትከ ቡርክት ማርያም እስመ ርኅሩኀ ልብ አንተ እምበቀል ወቂም። ፍጡነ ረድኤት በብዙኅ ጾታ ከመ እግዝእትከ በሰማይ በላዕል ወምድር በታሕታ አምሕለከ ጊዮርጊስ በስመ እምከ ቴዎብስታ ሞገሰ ስም ተሀበኒ ከመ ስምከ መንታ። ፍጡነ ረድኤት እምርኅጸተ ነፋስ ወዐውሎ ለዘይጼውዐከ በተወክሎ። ጊዮርጊስ ቅረብ ለምሕረት ወለተሣህሎ ተወከፍ ወትረ ጸሎተነ ወቃለ ጽራኅነ ኵሎ። እስመ ልበ አምላክ ርኅሩኅ በኀቤከ ሀሎ። ኦ እግዝእትየ ማርያም። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዖ ለአምላከ ምሕረት ዘረዳእኮ ለአብርሃም አመ ይቀትሎሙ ለነገሥት ዘአድኀንኮ ለይስሐቅ እምነ መጥባሕት ዘመራሕኮ ለያዕቆብ በውስተ መንገድ ወአስተርአይኮ በራእየ ሌሊት በኀበ አቆሞ ለሐወልት ዘአዕበይኮ ለዮሴፍ በብሔረ ባዕድ እግዚአብሔር አምላክነ። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጐይታናን ኣምላኽናን፣ እወ እግዚኦ ኣምላክነ ዘሃደፍኮ ለነበ ውስተ ታቦት ወለዳንኤል እምአፈ አናብስት ወለሶስና ዘበና ዘለአኮ ለሙሴ ምስለ ዐቢይ ረድኤት ዘመራሕኮሙ ለሕዝብከ መዓልተ በደመና ወኵለ ሌሊተ በብርሃነ እሳት ወተናገርከ በደመ ነቢያት ወአስተርአይከ ጸጋከ ላዕለ ሐዋርያት እንዘ ጉቡኣን እሙንቱ ውስተ አሐዲ ቤት ወረደ ላዕሌሆሙ መንፈስ ቅዱስ ከመ ዘእሳት ወተናገሩ በነገረ ኵሉ በሐውርት ውእተ መንፈሰከ ፈኑ አማዴ ሰማይ ወምድር ባርክ ማኅበረነ በኵሉ ጊዜ ወበኵሉ ሰዓት በአሐዱ ወልድከ ዘቦቱ ለከ ምስለ ቅዱስ መንፈስ ስብሐት ይእዜኒ ወዘልፈኒ ወለዓለመ ዓለም። አሜን። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ ለትነብሩ ተንሥኡ ወለታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ቅድመ ሰላም ለቅድስት ድንግል መዓተ አብ ወእመ በግዑ። ቡሩካን ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ የሀሉ ማእከለነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። እንተ ማርያም። እንተ ማርያም። እንተ ማርያም። እንተ ማርያም። እንተ ማርያም መሐረነ ክርስቶስ ሰአሊ ለነ። ማርያም ወልድኪ ሣህሉ ይክፍለነ። ሰአሊ ለነ ማርያም። ለለ ሰዓቱ ተባረክ። እደዊሁ ለወልድኪ ንጥፋእ በከንቱ ኩሉ መዓልተ ወኩሉ ሌሊት። ኃጢአት ዘገበርነ በእንተ ማርያም መሐሪ ስረይ እግዚኦ አውርድ ምሕረተከ በላዕሌነ። እግዚኦ መዓተከ እምኔነ። እግዚኦ ዕቀቦ ለኩሎሙ ህዝበ ክርስቲያን። እግዚኦ አዕርግ እሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርግ አቡነ እንጦንዮስ። እግዚኦ ዕቀቦ ጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ጾምና ጸሎትና ተቐበለልና። ነቢያት ከም ተቐበልካሎም ጾም እዚ ድማ ንዓና ተቐበለልና። ኣሜን። ብርሃነ ልደትካ ድማ ኣብ ደሓነ ሰላም ኣብጽሓና። ኣሜን። ኣብ ሓዘን፣ ኣብ መከራ፣ ኣብ ጸበባ፣ ኣብ ምህንታ ንዘለዉ ኣምላኽና ንስኻ ሓይሊ ሃበልና። ኣሜን። ነፍሳተ አግብርቲከ ወአእማቲከ ናትናኤል ወልደ ሥላሴ ወልደ ሩፋኤል፣ ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት፣ ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ተሰሃልከ እግዚኦ ምድረከ ሀሊ ሃሌሉያ። ምድረከ ምድረከ ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይስአለነ ያስተርእዮቱ ላዕሌነ ሠርዐ ለነ ሰንበተ ለዕረፍተ ዚአነ ወሚጥ መዓተከ እምኔነ ሀሊ። ሃሌሉያ፣ ሃሌሉያ። ይእቲ ማርያም እምነ ወእሙ ለእግዚእነ በእንቲአነ ከመ ይምሐረነ ወይስአለነ ያስተርኢ ርቱዕ በላዕሌነ። ሰአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ ነአምን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። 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 መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ካህን ዘነግህ መሥዋዕት ዘሠርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ርቱዕ ይደሎ። ኦ ጐይታ፣ ንዓኻ ኵሉን ዝፈጠርካን ዘይትረአ ኣምላኽ ብኵልንትናና ነምልኸካ ኣለና። ኦ ንኹልጦፍ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ንነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ። ንስኻ ብዘየቋርጽ ምስጋናን ብኣዕሩኽ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣብ ዝፈጠርካ፣ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ኣብ ዘህብትም መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሓን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ፣ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጼን ቁንቁኔን ዘየባላሽው ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግኖ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና። ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና። ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ጐይታ፣ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንውድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ርሑቕ፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስትን ጽሙሕ ኣሕዋላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉ መጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽልማት ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕኻና፣ ንመሳኪን ዝበኺ ንዝናዞም፣ ነቶም ዝጻምዉ ድማ ብመስቀሉ ዝብጀዎም፣ ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣሎና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝብን ንጓሳን ንመጓሲኦምን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለም ዓለም። ኣሜን። ጸጋ ዘእግዚአብሔር የሀሉ ምስለ ኩልከ። ምስለ መንፈስከ። ሰብሖ ለአምላክነ። ይደሉ። አጽንዑ ህሊና ልብከ። እግዚአብሔር። አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። ኢታብአነ እግዚኦ። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀብ ጸልማት ዘውጻእካና ዘይርከብ ብርሃን ከኣ ጸገኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና። ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኪያከ ኢየሱስ ክርስቶስ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ዝኾንካዮም፣ ንዘለፎ ንጸልማት ከኣ ኣሳቐዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ። ንነፍሲ ዝመለስካ ንስኻ ኢኻ፣ ንኹሉ ድማ በብዘለዎ ኣቐዲምካ ሓለኻ። ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። ዝህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንወድስ እግዚኦ። ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ኣብ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቕካና። ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንርኹሱ ብምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። አሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህካልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብ ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዛልነት ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መራዝብ። ኦ ጐይታ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ስብሐት ለአብ ለዘአንቅሐነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ እቕረ በለልና። ጾምና፣ ጸሎትና፣ ዕጣንና፣ መስዋዕትና ኩሉ ድማ ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ ኩሉ ኩነታትና ዘጸብቕ ግበረልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ጾምና ብሰላም ኣፈጺምካ ድማ ብርሃነ ልደትካ ብደሓነ ሰላም ኣብጽሓና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ነፍሳተ ኣግብርቲከ ወአእማቲከ ናትናኤል ወልደ ሥላሴ ወልደ ሩፋኤል፣ ቴዎድሮስ ገብረ መድህን ወልደ ዮሐንስ ገብረ ሕይወት፣ ብሩክቲ ማርያም ወለተ ማርያም ወለተ ማርያም፣ ገነት ወለተ ሚካኤል ወለተ ሚካኤል፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና መንግሥትን ሓይልን ክብርን ንዘለኣለም ናትካ እዮም። ኣሜን። ኦ እግዝእትየ፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ። ጸጋ እግዚኣብሔር ምሳኺ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሰርየልኪ ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ። ትውልደ እግዚኦ ጸወነ ኮንከነ ለትውልደ ትውልድ። ወይሰርሕ ለነ ተግባረ እደዊነ። ዘእንበለ ይቁም አድባር። ዘእንበለ ይቁም አድባረ። ወይትፈጠር። ወይትፈጠር። ዓለም ወምድር። ዓለም ወምድር። ቅድመ ዓለም። ቅድመ ዓለም። ወእስከ ለዓለም። ወእስከ ለዓለም። አንተ ክመ። አንተ ክመ። ስብሐት ለአብ ወወልድ ወመንፈስ ቅዱስ። ለዓለም። ወለዓለመ ዓለም። ዘእንበለ ይቁም አድባር ወይትፈጠር ዓለም ወምድር። እምቅድመ ዓለም። ወእስከ ለዓለም። አንተ ክመ። እግዚኦ እግዚኦ ኩነኔከ ሀቦ ኩነኔከ ሀቦ ለንጉሥ። ንጉሥ። እግዚኦ ይምላእ ስብሐቲሁ። ኩሎ ምድር ለይኩን፣ ለይኩን። ወይወርድ ከመ ጠል። ወይወርድ ከመ ጠል። ውስተ ፀምር። ውስተ ፀምር። ወከመ ነጠብጣብ። ከመ ነጠብጣብ። ዘያንጠበጥብ ዲበ ምድር። ዘያንጠበጥብ ዲበ ምድር። ወይሰርጽ ጽድቅ በመዋዕሊሁ። ወይሰርጽ ጽድቅ በመዋዕሊሁ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ወይወርድ ከመ ጠል ውስተ ፀምር። ወከመ ነጠብጣብ ዘያንጠበጥብ ዲበ ምድር። ወይሰርጽ ጽድቅ በመዋዕሊሁ። ግነዩ ለእግዚአብሔር። ዩ ለእግዚአብሔር። እስመ ኄር እስመ ኄር ግነዩ ለእግዚአብሔር። እስመ እስመ ለዓለም ምሕረቱ። ዘይመጽእ በስመ እግዚአብሔር። በስመ እግዚአብሔር። ባረክናክሙ። ባረክናክሙ። እምቤተ እግዚአብሔር። እምቤተ እግዚአብሔር። ስብሐት ለአብ ወወልድ ወመንፈስ ቅዱስ። ዓለም። ወለዓለመ ዓለም። ሃሌሉያ። ቡሩክ ዘይመጽእ በስመ እግዚአብሔር። ባረክናክሙ ቤተ እግዚአብሔር። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና። ንውሓት ለይቲ ስለ ዝሓለወና ነመስግኖ ኣሎና። ካብ ጸልማት ናብ ብርሃን፣ ካብ ጥፍኣት ናብ ህይወት፣ ካብ ድንቁርና ናብ ፍጹም ፍልጠት ኣብጺሑና እዩ። ምሉእ መዓልቲ ድማ ብኹሉ ሰላምን ጥዕናን ክሕልወናን ንህዝቡ ኸኣ ብሓይሊ መላእኽቲ ክሓጽርን ንልምኖ ኣለና። ዘለ ኩሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰሪልና ፍቁር ወድኺ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ ጎይታ፣ ንውሓት ለይቲ ዝሓለኻና ንስኻ ኢኻ እሞ፣ ምሉእ መዓልቲ ድማ ብኹሉ ሰላምን ምድሓንን ከም እንውዕል ግበረና። ኦ ንኹሉ እትሕዝ ጎይታ፣ ርህሩህ መራሒ መልኣክካ ስደደልና፣ ከም ዕቤት ፍቕርኻ ኣቕርበለልና። ከም ብዝሒ ምሕረትካ ድማ ኣበሳና ደምስስ፣ ካባና ንሓደ እኳ ካብ ጸጋኻ ውጹእን ፍሉይን ኣይትግበር፣ ምእንቲ እቲ ኣብ ልዕልና ዝስመ ዓቢ ስምካ ክቐርበለልና ኣይትሕደገናን። ኣብ ቅድሜኻን ኣብ ቅድሚ ክርስቶስ ወድኻን ሞገስ ክንረክብ ሃበና። ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ለዓለመ ዓለም። ኣሜን። ይትባረክ እግዚአብሔር። ይትባረክ እግዚአብሔር። አምላክየ አምላክየ ይትባረክ እግዚአብሔር አምላክየ። ብፁዕ ሕዝብ ዘእግዚአብሔር አምላኩ። ፈኑ እዴከ። ፈኑ እዴከ። እምአርያም። አርያም። አድኅነኒ። አድኅነኒ። ወባልሐኒ እማይ ብዙኅ። ወባልሐኒ እማይ ብዙኅ። ወእምኔሆሙ። እምኔሆሙ። ለደቂቀ ነኪር። ደቂቀ ነኪር። ስብሐት ለአብ ወወልድ ወመንፈስ ቅዱስ። ለዓለም። ወለዓለመ ዓለም። ፈኑ እዴከ ማርያም። አድኅነኒ ወባልሐኒ እማይ ብዙኅ። ወእምኔሆሙ ደቂቀ ነኪር። ስምካ ዘይመውት ሕያው ዘይደቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ። ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። እስመ መሃንት ኣጋዚ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣምላኽና፣ ኣምላኽ ሓጎስን ኣምላኽ ደስታን ኢኻ። ነዞም ሓይሊ ምስጋናኻ ኣብ ዝሓድሮ ቤተ መቕደስካ፣ ካባኻ ስርየትን ህይወትን ክልምኑ ጻሚዮም ዝመጹ ሰብኡትን ኣንስትን ባሮትካ፣ ጸሎቶም ተቐበል፣ ኣበሳኦም ሕደገሎም። ናብ ግብሪ ሓጢኣቶም ኣይትጠምት፣ ንስሓኦም ተቐበል። ጸሎቶም ከም ጥዑም መኣዛ ኣብ ቅድሜኻ ይብጻሕ። እወ ጎይታና ኣምላኽናን፣ ትርኢ እምበር ኣይትረአን ኢኻ፣ ኦ መሓሪ ጠምተና፣ ተመለሰና ኸኣ። ኣብ ዘሎ ዓለምን ኣብ ዝመጽእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ምስኡን ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ወሎ ምህርነ ንሰብክ ዘምቅድመ ዓለም ሃሎ ወሎ መድህነ ንሰብክ ኣክሊለ ሰማዕት ሰያሜ ካህናት ወተስፋ መነኮሳት ወሎ መድህነ ንሰብክ ወልዶ መድህነ ንሰብክ። ወልዶ መድህነ ንሰብክ ዘእምቅድመ ዓለም ሀሎ። ወልዶ መድህነ ኣክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድህነ ንሰብክ ወልዶ መድህነ ንሰብክ። ሃሌሉያ። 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 ወልዶ መድህነ ንሰብክ። ሃሌሉያ። ሃሌሉያ። ወልዶ መድህነ ንሰብክ ዘእምቅድመ እሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት። ወልዶ መድኅነ ንሰብክ ወልዶ መድኅነ ንሰብክ። ዘእምቅድመ ዓለም። ዘእምቅድመ I think you are in ቤተ መቅደስ። Sorry. ዘእምቅድመ ዓለም። ሀሎ። ሀሎ። ወልዶ መድኅነ ንሰብክ። ወልዶ መድኅነ ንሰብክ። አክሊለ ሰማዕት። አክሊለ ሰማዕት። ሰያሜ ካህናት። ሰያሜ ካህናት። ወተስፋ። ወተስፋ። መነኮሳት። መነኮሳት። ወልዶ። ወልዶ። መድኅነ ንሰብክ። መድኅነ ንሰብክ። ወልዶ መድኅነ ንሰብክ። ወልዶ መድኅነ ንሰብክ። መድኅነ ንሰብክ። ዘእምቅድመ ዓለም ሀሎ ወልዶ መድኅነ ንሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድኅነ ንሰብክ ወልዶ መድኅነ ንሰብክ። መድኅነ ንሰብክ። ዘእምቅድመ ዓለም ሀሎ ወልዶ መድኅነ ንሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዱ መድኅነ ንሰብክ፣ ወልዱ መድኅነ ንሰብክ። ወልዱ ንሰብክ። ወልዶ መድኅነ ንሰብክ። ወወልዶ መድኅነ ንሰብክ። ወልዶ መድኅነ ንሰብክ። ወልዶ መድኅነ ንሰብክ። ወልዶ መድኅነ ንሰብክ። ብክ። ወልዶ ብክ። ወልዶ መድኅነ። ብክ። ወልዶ ብክ። ወሎ። ወልዶ። ብክ። አክሊለ ሰማዕት። ሰላም ካህና ወተስፋ መነኮሳት። መድኅነ። አክሊለ ሰማዕት። ሰያሜ። ካህና ወተስፋ። መነኮሳት። ወልዶ። መድኅነ። ንሰ ብክ ወሉ መድኅነ ንሰብክ ወልዶ መድኅነ ንሰብክ ወልዶ መድኅነ ወልዶ መድኅነ ንሰብክ ወልዶ መድኅነ ወልዶ መድኅነ ንሰብክ ወልዶ መድኅነ ወልዶ መድኅነ ንሰብክ። ወልዶ መድኅነ ንሰብክ ወልዶ መድኅነ ንሰብክ ወልዶ መድኅነ ንሰብክ ወልዶ መድኅነ ንሰብክ ወልዶ መድኅነ ወልዶ መድኅነ ንሰብክ ወልዶ መድኅነ ንሰብክ ወልዶ መድኅነ ንሰብክ ወልዶ ይሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድኅነ ንሰብክ ወልዶ መድኅነ ንሰብክ ዘእምቅድመ ዓለም ሀሎ ዘእምቅድመ ዓለም ሀሎ ወልዶ መድኅነ ንሰብክ ወልዶ መድኅነ ንሰብክ አክሊለ ሰማዕት ሰያሜ ካህናት ወተስፋ መነኮሳት አክሊለ ሰማዕት ሰያሜ ካህናት ወተስፋ መነኮሳት ወልዶ መድኅነ ንሰብክ ወልዶ መድኅነ ንሰብክ ሃሌ ሉያ ሃሌ ሉያ ወልዶ መድኅነ ንሰብክ ዘእምቅድመ ዓለም ሀሎ ወልዶ መድኅነ ንሰብክ አክሊለ ሰማዕት ሰያሜ ካህናት ተስፋ መነኮሳት ወልዶ መድኅነ ንሰብክ ወልዶ መድኅነ ንሰብክ። ዘተነግረ በአፈ ኦሪት ምጽአቶ ሰበኩ ነቢያት እግዚአ ለሰንበት ዘይዜንዋ ለጽዮን ቃለ ትፍሥሕት በነቢያት። ሃሌ ሉያ። ሃሌ ሉያ። ሃሌ ሉያ። ሃሌ ሉያ። ዘተነግረ በሕገ ኦሪት። ዘተነግረ በሕገ ሃሌ ሉያ። ዘተነግረ በሕገ ኦሪት ምጽአቶ ሰበኩ ነቢያት እግዚአ ለሰንበት ዘይዜንዋ ለጽዮን ቃለ ትፍሥሕት በነቢያት ነቢያት ነቢያት ሰበክዎ ሰበክዎ ሰማዕተ ኮንዎ ሰማዕተ ኮንዎ ፈኑ እዴከ ፈኑ እዴከ ለወላዲ ብህልዎ ለወላዲ ይብልዎ ነቢያት ነቢያት ሰበክዎ ሰማዕተ ሰበክዎ ሰማዕተ ሰማዕተ ኮንዎ ነቢያት ነቢያት ሰበክዎ ሰማዕተ ኮንዎ ፈኑ እዴከ ለወላዲ ይብልዎ ነቢያት ሰበክዎ ሰማዕተ ኮንዎ ነቢያት ሰበክዎ ሰማዕተ ፈኑ እዴከ ለወላዲ ይብልዎ ነቢያት ሰበክዎ ሰማዕተ ሃሌ። ተነግረ በሕገ ኦሪት ምጽአቶ ሰበኩ ነቢያት። እግዚአ ለሰንበት ዘይዜንዋ ለጽዮን ቃለ ትፍሥሕት በነቢያት ተሰብከ። ነቢያት ሰበክዎ ሰማዕት ኮንዎ ፍኖ እዴከ ለወላዲ ይብልዎ ነቢያት ሰበክዎ ሰማዕት ኮንዎ። መዝሙርና መዝሙር መላእኽቲ እተቐበልካ ተቐበለልና፣ ጾምና ጸሎትና ኩሉ ተቐበለልና፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢዩ ሙሴ። አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ናትናኤል ወልደ ሥላሴ ወልደ ሩፋኤል፣ ቴዎድሮስ ገብረ መድኅን ወልደ ዮሐንስ ገብረ ሕይወት፣ ብሩክቲ ማርያም ወለተ ማርያም ወለተ ማርያም፣ ገነት ወለተ ሚካኤል ወለተ ሚካኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከምዛ በደልና፣ በሳና ሕደገልና፣ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ስብሐት ወውዳሴ ለአምላከ ነቢዩ ሙሴ። ስብሐት ወውዳሴ ለአምላከ ነቢይ። ስብሐት ወውዳሴ ለአምላከ ነቢዩ ሙሴ። አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ናትናኤል ወልደ ሥላሴ ወልደ ሩፋኤል፣ ቴዎድሮስ ገብረ መድኅን ወልደ ዮሐንስ ገብረ ሕይወት፣ ብርክቲ ማርያም ወለተ ማርያም ወለተ ማርያም፣ ገነት ወለተ ሚካኤል፣ ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ኪያከ። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ኪያከ። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት። ሃሌ ሃሌ ሉያ፣ ሃሌ ሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ኪያከ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ። ስብሐት ወውዳሴ ለአምላከ ነቢይ ሙሴ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ ኵሎም ክርስቶስ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ ኵሎም ክርስቶስ። ኣዕርፍ ነፍሳተ ኣግብርቲከ ወኣእማቲከ ናትናኤል ወልደ ሥላሴ ወልደ ሩፋኤል ቴዎድሮስ ገብረ ኪዳን ወልደ ዮሐንስ ገብረ ሕይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኵሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኵሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዮም፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። እግዝእት ደስ ይበልኪ፣ ኃጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ ይእኅዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እልክኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ሥዑር ወሀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰብ ተስፋሁ ዘበሰማያት መንግሥተ ክፍላ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እልክኖሙ እግዚኦ ነፍሳተ አግብርቲከ ወአእማቲከ መሐራ እግዚኦ። ነፍሳተ አግብርቲከ ወአእማቲከ መሐራ ወተስሐላ ለነፍሳተ አግብርቲከ ወአእማቲከ። እግዚኣብሔር ኣምላኽና፣ ኦ ጐይታ፣ ኦ ኵሉ ትሕዝ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ነፍሳተ አግብርቲከ ወአእማቲከ መሐራ ነፍሳተ አግብርቲከ ወአእማቲከ መሐራ ወተስሐል ለነፍሳተ አግብርቲከ ወአእማቲከ። መገዲ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም፣ ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ እግዚኦ ለነፍሳተ አግብርቲከ ወአእማቲከ መሐራ ወተስሐላ ለነፍሳተ አግብርቲከ። እንዘ ታዐሲ ዕሴተ ሠናየ ዘዓይነ ኢርእየ ወእዝነ ኢሰምዐ ውስተ ልበ ሰብእ ዘኢተኀለየ ወኢዐርገ መጠነ አስተዳሎከ አንተ እግዚኣብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። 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 እግዚኦ መሐረነ ኪርያላይሶን፣ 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 ኪርያላይሶን። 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 እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። እግዚኦ መሐራ ወረስያ ድሉተ ለመንግሥተ ሰማያት። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ ናብ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎን ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩምን ብፁዓት እየን ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ተሰሚዐ ወንጌል ቅዱስ። እጸርሕ ኀበ እግዚኣብሔር ልዑል፣ ኀበ እግዚኣብሔር ዘረድአኒ። ፈነወ እምሰማይ ወአድኀነኒ። እጸርሕ ኀበ እግዚኣብሔር ልዑል፣ ኀበ እግዚኣብሔር ዘረድአኒ። ፈነወ እምሰማይ ወአድኀነኒ። እጸርሕ ኀበ እግዚኣብሔር ልዑል፣ ኀበ እግዚኣብሔር ዘረድአኒ። ፈነወ እምሰማይ ወአድኀነኒ። እጸርሕ ኀበ እግዚኣብሔር ልዑል፣ ኀበ እግዚኣብሔር ዘረድአኒ። ፈነወ እምሰማይ ወአድኀነኒ። እጸርሕ ኀበ እግዚኣብሔር ልዑል፣ ኀበ እግዚኣብሔር ዘረድአኒ። ፈነወ እምሰማይ። እጸርሕ ኀበ እግዚአብሔር ልዑል፣ ኀበ እግዚአብሔር ዘረድአኒ። ፈነወ እምሰማይ ወአድኀነኒ። ሃሌሉያ። ቁሙ ወስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ብከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረብ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እቲ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ክንነብረሉ፣ ክንምርሓሉ፣ ክንመላለሰሉ እስኻ ርድኣና። ቅዱስ እግዚኣብሔር ኣምላኽና፣ መዝሙርና፣ ጾምና፣ ጸሎትና፣ ዕጣንና፣ መስዋዕትና ኩሉ ተቐበለልና። እዚ ጾም እዚ ድማ እስኻ እትሪኦ ጾም፣ ምሳኻ መተዓረቒ ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ነፍሳተ ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት መንግሥተ ወጽድቆ ዘአውፌና አውፈይኩከ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 8 ካብ ቁጽሪ 41 ክሳብ 47። ንስኻትኩምሲ ግብሪ ኣቦኹም ደኣ ትገብሩ ኣለኹም በሎም። ንሳቶም፣ ንሕናስ ካብ ምንዝርና ኣይተወለድናን፣ ሓደ ኣቦ ኣለና፣ ንሱ ኸኣ ኣምላኽ እዩ በልዎ። ኢየሱስ በሎም፣ ኣነ ካብ ኣምላኽ እየ ዝወጻእኹን ዝመጻእኹን እሞ፣ ንሱ ደኣ ልኢኹኒ እዩ እምበር፣ ባዕለይ ኣይመጻእኹን። ስለዚ ኣቦኹም ኣምላኽ እንተዝኸውንሲ፣ ንዓይ መፍቀርኩምኒ ኔርኩም። ስለምንታይ ከ ኢኹም ዘረባይ ደይተስተውዕሉ? ቃለይ ክትሰምዑ ስለ ዘይኮነልኩም እዩ። ንስኻትኩም ካብቲ ኣቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም። ንሱ ካብ መጀመርታ ቀታል ነብሲ እዩ። ሓቂ ኣብኡ ስለ ዘየልቦ፣ ኣብ ሓቂ ኣይጸንዕን። ሓሶት ክዛረብ ከሎ፣ ካብ ርእሱ ዝዛረብ ሓሳዊ እዩ እሞ፣ ንሓሶት እውን ኣቦኣ እዩ። ንዓይ ግና ሓቂ ስለ ዝነገርኩ ኣይትኣምኑንን። ካባኻትኩም ብሓጢኣት ዝረትዓኒ መን ኣሎ? ሓቂ ዝዛረብ ካብ ኮንኩኸ ስለምንታይ ደኣ ዘይትኣምኑኒ? እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን እሞ፣ ስለዚ ኢኹም ዘይትሰምዑ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን። ቃለ ቅዱስ ወንጌል። ዘበመስቀሉ ቤተ ቀነወ ዘበነቢያት ተሰብከ መላእክት ወሊቃነ መላእክት ሰብሕዎ ኪያሁ ንሰብክ መድኅነ ዘበመስቀሉ ቤተ ቀነወ ዘበነቢያት ተሰብከ መላእክት ወሊቃነ መላእክት ሰብሕዎ ኪያሁ ንሰብክ መድኅነ። ኪያሁ ዲያቆን። ንሰብክ መድኅነ ንሰብክ መድኅነ። ኪያሁ ኪያሁ ንሰብክ መድኅነ። ንሰብክ መድኅነ። ለዘበመስቀሉ ቤዘወ ኪያነ። ለዘበመስቀሉ ቤዘወ ኪያነ። ኪያሁ ንሰብክ መድኅነ። ኪያሁ ንሰብክ መድኅነ ለዘበመስቀሉ ቤዘወ ኪያነ። ተሣሃልከ እግዚኦ ምድረከ። ሃሌሉያ። ተሰብከ መድኅን ክብረ ቅዱሳን ኣብ ወእም ዘይከውን ለኵሉ ዓለም ነቢያት ሰበክዎ ሐዋርያት ተለዉ ኣሰሮ መድኃኒነ ውእቱ ሠርዐ ሰንበተ በቃሉ ወጸገወ ሰላመ ለኵሉ። ለዘበመስቀሉ ትቀንይዎ ወበነቢያት ተሰብከ መላእክት ወሊቃነ መላእክት ሰበክዎ ኪያሁ ንሰብሕ መድኅነ ኪያሁ ንሰብሕ መድኅነ ኪያሁ ንሰብክ መድኅነ ለዘበመስቀሉ ቤዘወ ኪያነ ተሣሃልከ እግዚኦ ምድረከ ሃሌሉያ። ተሰብከ መድኅነ ክብረ ቅዱሳን አብ ወእም ዘይከውን ለኵሉ ዓለም ነቢያት ሰበክዎ ሐዋርያት ተለዉ ኣሰሮ መድኃኒነ ውእቱ ሠርዐ ሰንበተ። ተጸገወ ሰላም ለኩሉ አድኅየነ እግዚኦ ሳህለከ። ሃሌሉያ። ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ። ናይ ኣብ ሰላም፣ ናይ ወልድ ሰላም፣ ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና፣ ጸሎትና፣ ዕጣንና፣ ጾምና ኩሉ ኣምላኽና ዲያቆን ንስኻ ተቐበለልና። እቲ ሕጂ እነዕርጎ መስዋእቲ ድማ ሰላም። ንስኻ ትቕበሎ፣ ንስኻ ትሪኦ፣ ንስኻ ትሕጎሰሉ ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ንግሰልና። ነፍሳተ ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል፣ ቴዎድሮስ ገብረ መድህን ወልደ ዮሃንስ፣ ገብረ ህይወት፣ ብሩክቲ ማርያም ወለተ ማርያም ወለተ ማርያም፣ ገነት ወለተ ሚካኤል ወለተ ሚካኤል፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ሕዙናን ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት እዚኣ ኣይኮነትን፣ እታ ቅድሚ እዚኣ ዝነበረት። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሂት ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቀ ዘውጽእዎ፣ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጸ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሄር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ሃበና። ኣምላኽና ብሩኽ እዩ፣ ንዕኡ ክሳዕ ዘለኣለም ኣለም ምስጋና ይኹን፣ ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ንቤተ ክርስቲያነይ ኣብዛ ከውሒ እዚኣ ክሃንጻ እየ። ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትና ንስም ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይ ፍልጠትን ተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስም ባሮትካ ንስሕኦም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስም ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጐይታ፣ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ኦ ኣምላኽና፣ ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን፣ ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ነፍሳተ ኣግብርቲከ ናትናኤል ወልደስላሴ፣ ወልደሩፋኤል፣ ቴዎድሮስ፣ ገብረመድህን፣ ወልደዮሃንስ፣ ገብረህይወት፣ ብሩክቲ ማርያም፣ ወለተ ማርያም፣ ወለተ ማርያም፣ ገነት፣ ወለተ ሚካኤል፣ ወለተ ሚካኤል፣ ነፍሲ ኩሎም ሰማእታተ ኤርትራ፣ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽለላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ሰዓት እዚኣ ክንደይ ተሰምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። ሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ኢይግበር ፈላሲ ዘገብራ ኀበ እግዚአብሔር ይፈልጠኒኑ እምሕዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። እመቦ ብእሲ ምእመናን ዘቦ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳት ወኢተዐገሠ እስከ ይፌጽሙ ጸሎተ ቅዳሴ ወኢተመጠወ ቁርባን ይሥዕር እምቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሀሩነ ሐዋርያት በአብጥሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መና ኅብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ንዘክር። ንኹሎም ድማ ኣብ ሰማያት ዘሎ ዓስቦም ሃቦም። ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ከኣ 2 ሳንቲም ከም እተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኸሩ ናይ ባሮትካ ኣማሆኦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ፣ ረዳኢ ኩነኒ ኣይትግደፈኒ። ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጂዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጠስ ፓልማመጦን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ህብስቲ እዚ ንስርየተ ሓጢኣት ህዝብኻ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ህብስቲ እዚ ንስርየተ ሓጢኣት ህዝብኻ ይኹን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ተቐበልካ፣ ናብ ውሽጢ መድከም ኣብርሃም ኣብ ርእሰ እምባ፣ ንኤልያስ ኣብ እምባ ቀርሜሌዎስ፣ ንዳዊት ኣብ ዓውደ ኦሮና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባን ተቐበል። በጃ ሓጢኣት ይኹን በዚ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሰዓን ንዘለኣለም ዓለም። እግዚኣብሔር ጓሳየ፣ ዝጎድለኒ የብለይን። ኣብ ልሙዕ ሽቓቕ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ በረባረባ ደነ ሞት እኳ እንተ ኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ ጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብ ንወልድ ንመንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታና፣ ኣብ ቃና ናይ ገሊላ ምጸውዑኻ ናብ መርዓ ዝኸድካ እሞ ዝባረካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን ኩሉ ሳዕ ንህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ፣ ወይን ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋዕቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም እተቐበለ መስዋዕትኻን ቁርባንካን ይቀበለልካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ። ኦ ጐይታ ከተድሕነኒ ስመር ንበል ሰለስተ ግዜ። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ኦ ጐይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። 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 ሰብሕ ለእግዚአብሔር ኩልክሙ ኣሕዛብ። ወይሰብሕዎ ኩሎም ሕዝብ። እስመ ጸንዐት ምሕረቱ ላዕሌነ። ጽድቁሰ ለእግዚአብሔር ይደሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ለዓለመ ዓለም አሜን። ሃሌሉያ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። አኰቶ ለገባሬ ሠናያት ላዕሌነ እግዚኣብሔር መሓሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና፣ ኣኃዜ ኵሉ እግዚአብሔር ኣምላክነ። ኦ ጐይታና እግዚኣብሔር ኵሉ እትሕዝ ኣቦኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኵሉ ግብርን ምእንቲ ኵሉ ግብርን ኣብ ውሽጢ ኵሉ ግብርን ነመስግነካ ኣለና፣ ስለ ዝሰወርካናን ዝረዳእኻናን ዝሓሎኻናን፣ ናባኻ እውን ስለ ዘቕረብካናን ተቐበልካናን፣ ስለ ዘዕቆብካናን ዘጽናዕኻናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና። ንሱ አስተብቍዑ ከመ ይምሐረነ እግዚአብሔር ወይሠሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኵሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ። ኪርያላይሶን። በእንተ ዝንቱ ንስእለከ ወነኀሥሥ እምነ ኂሩትከ ኦ መፍቀሬ ሰብእ፣ ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኵሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኵሉ ቅንኣትን ኵሉ መከራን ሕቡእን ግሁድን ዝኾነ ኵሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ካብ ኵሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኵሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኵሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን፣ ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ፣ ሎምን ኵሉ ሰዓት ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። እምብሓድሽ ኵሉን ዝሕዝ እግዚኣብሔር ኣቦኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና። ልዕሊ ኵሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋእትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማይ ይቀበለሎም። ዘለኵሉ ግብረ በረከት ስልጣን በቱ እግዚኣብሔር ኣምላክነ። ጸልዩ በእንተ እለ ያበውኡ ሞባእ። ከመ ለነኒ ተወከፍ መባእ ወቁርባን። እግዚኦ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምን እንሕምጸና ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ጽዋእ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ኸውን ለውጦ። ኣብዚ ጽዋእ እዚ እተቐድሐ ወይኒ ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና። ሰማያዊ ምስ ዝኾነ ኣቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ ዝንቢርና ኣለና እሞ፣ ነእዳውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሰዓን ንዘለኣለም ኣለም። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅናትን ጽልእን ኣይህድር። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብ ካብ ምሕረትካ ንልምን እንደሉና ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ መሰውኢኻ ርእሶም ኣድኒኖም ዘለዉ ኩሎም ምእመናንን መኣምንትን ንልምነካ ኣሎና። መገዲ ምሕረትካ ጽረገልና። ኩሉ መእሰሪ ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ፣ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝኻም ፍትሓዮም። ኦ ጎይታ፣ ነፍሳተ ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብርክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ብምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓንናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም። ምእንቲ ቅድሳት እግዚኣብሔር ብምሕረቱ ስሙራት ሓደ ኪገብረና፣ ምእንቲ እዚ ሓድነት ስጋኡን ደሙን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እምነት ብንጹህ ክንህሉ ኪህበና፣ ምእንቲ ሃይማኖትና ንልምን ኣሎና። ኣሜን። ኦ ጐይታ ይቕረ በለልና። ክሳብ መፈጸምታና ብህብረት መንፈስ ቅዱስ ኪህልወና፣ ምእንቲ ማሕበርና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ኪህበና፣ ምእንቲ ትዕግስቲ ነፍሳትና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ምስኦም ምእንቲ ኪቆጽረና፣ ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ኪህበና፣ ዕድሎም እውን ኪከፍለና፣ ምእንቲ ልኡካት ሃዋርያት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ናቶም ሰማዕትነት ክንፍጽም እግዚኣብሔር ኪህበና፣ ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ብንጹህ ልቦና ንሃይማኖት ቃል ብዘይ ጉድለት ኪየቃንኡ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነዊሕ ዘመን ኪህቦም፣ ነፍሲ ቅዱስ ኣቡነ እንጦንዮስ ኪዕርፍ፣ ብፁዓት ጳጳሳትና ኣባ መቃርዮስ ኣባ ሲኖዳ ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃቱን ክሳብ መፈጸምታ ኪህቦም፣ ጻማኦም ድማ ክቕበል ምእንቲ ቀሳውስቲ ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ኪህቦም፣ ብንጽህና ኪቐርቡን ጻማኦምን ፍቕሮምን ኪዝክርን ምእንቲ ዲያቆናት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ድልየት እምነቶም ኪፍጽሙ ትግሃት ኪህቦም ምእንቲ ተረዳእቲ ዲያቆናት፣ ኣንበብቲን መዘምራንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ልማኖኣን ኪሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ኪሕድርን ጻማኣን ኪቕበልን ምእንቲ መበለታትን ረዳኢ ዘይብለንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣክሊል ድንግልና ኪህቦም፣ ንእግዚኣብሔር ውሉዱን ኣዋልድን ኪኮኑ ጻማኦም ድማ ኪቕበል ምእንቲ ደናግል ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ኪህቦም ምእንቲ ዕጉሳት ሰባት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ኪህልዉ እግዚኣብሔር ፍጹም ሃይማኖት ኪህቦም ምእንቲ ህዝባውያንን ምእመናንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ምስትስራይ ካልኣይ ምውላድ ንዝረክብሉ ጥምቀት ኪህቦምን ብማሕተም ቅድስቲ ስላሴ ኪሓትሞምን ምእንቲ ንኡሰ ክርስቲያን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ኪህቦ ምእንቲ መፈቀሪ ኣምላኽ መራሕ ሃገርና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበቡን ኪህቦም ምእንቲ መኳንንቲ ሰብ ስልጣንን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ብመንገዲ የማን ኪመርሖም ናብ ማሕደሪኦም ከኣ ብሰላም ምእንቲ ኪመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕለቱ ሲሳዮም ኪስርዓሎም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ኪረጋግኦም ምእንቲ ሕዙናትን ጉሁያትን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ኪፈትሖም ምእንቲ እሱራት ንልምን ኣሎና። ኣሜን። ኦ ጐይታ ይቕረ በለልና። ናብ ሃገሮም ኪመልሶም ምእንቲ ምሩኻት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅንወት ምሕረትን ኪህቦም ፍጹም ዋጋ ጻማኦም ኪከፍሎም ምእንቲ ዝተሰዱ ሰባት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቅልጡፍ ኪፍውሶም ምሕረቱን ጸጋኡን ኪልእከሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ኪህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረቱ ተመሊሱ ፍጹም ዕረፍቲ ኪህቦም ምእንቲ ዝበደሉ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ዝናብ ኣብ ዘየድልዮ ቦታ ከየዝንም ምእንቲ ዝናብ ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ኪመልእ ምእንቲ ማያተ ኣፍላግ ንልምን ኣሎና። ኣሜን። ኦ ጐይታ ይቕረ በለልና። እግዚኣብሔር ንምድሪ ዚዝራእን ዚዕጸድን ክህባ ምእንቲ ፍረ ምድርን ነዞም በረከቱ እንልምን ዘሎና ዓይነ ልቦናና ኣበሪሁ ብመንፈስ ሰላምን ፍቕርን ክጸምደናን ዝለመንናዮ ምእንቲ ክሰምዓና ናብ እግዚኣብሔር ኣምላክና ቀሪብና ንልምን ኣሎና። ኣሜን። ኦ ጐይታ ይቕረ በለልና። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ይስገድ አብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ይስገድ። አብ ወወልድ ወመንፈስ ቅዱስ እንዘ ሠለስቱ አሐዱ። ይስገድ። አብ ወወልድ ወመንፈስ ቅዱስ ሠለስቱ አሐዱ። ሰላም ለኪ። ክርስቲያን ማኅደረ መለኮት። ድንግል ማርያም ወላዲተ ኣምላክ። ቲ ውእቱ። ማዕጠንት ዘወርቅ እንተ ጾርኪ ፈመ እሳት ቡሩክ ዘነሥአ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ አቡርዞ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማሕየዊ እስመ መጻእከ ወአድኀንከነ። እግዚኣብሔር ኣምላኽና፣ ቀደም ብኢድ ኢያሱ ባርያኻ ወዲ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናባይ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጐሲ፣ ተሓጐሲ ባህ በልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ስብሐት ወክብር ለሥሉስ ቅዱስ ይደሉ። ይደልዎ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ። ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ንጎይታናን መድኃኒናን ኢየሱስ ክርስቶስ ዘየፍቀሮን ብክልተ ወገን ድንግል ማኅደር መንፈስ ቅዱስ ካብ ዝኾነት ቅድስቲ ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ መጻኢት ጎይታና ፍሉይ ይኹን። መልእክቲ ጳውሎስ ናብ ሰብ ዕብራውያን ምዕራፍ 1 ካብ ቁጽሪ 1 ክሳብ ፍጻሜ። ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ተዛረቦም። ኣብዘን ድሕሮት መዓልትታት ግና ንኣና በቲ ወራስ ኩሉ ዝገበሮ ብእኡ እውን ዓለም ዝፈጠረ ወዱ ገይሩ ተዛረበና። ወልዲ ናይ ኣምላኽ ክብሪ ዘንጸባርቕ፣ ንኹሉ ነገር ብሓይሊ ቃሉ ዘቅውም፣ ብባህሪኡ ፍጹም ኣርኣያ እግዚኣብሔር ዝኾነ እዩ። ካብ ሓጢኣትና ምስ ኣንጽሃና ኣብ ሰማይ ኣብ የማን ልዑል እግዚኣብሔር ተቐመጠ። ከምቲ እቲ ዝወረሶ ስም ካብ ስም መላእኽቲ ኣዝዩ ዝዓቢ፣ ወልዲ ኸኣ ካብ መላእኽቲ ኣዝዩ ይዓቢ። ከመይ ካብ መላእኽቱ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። ከምኡ ኸኣ ኣነ ኣቦ ክኾኖ እየ፣ ንሱ እውን ውሉድ ክኾነኒ እዩ ዝበሎ ንሓደ እኳ የልቦን። ከም ብሓድሽ ድማ ነቲ በኹሪ ወዱ ናብ ዓለም ክልእኮ ከሎ፣ ኩላቶም መላእኽቲ ኣምላኽ ይሰግድሉ ይብል። ብዛዕባ መላእኽቲ ኸኣ ንመላእኽቱ ነፋሳት፣ ነገልገልቱ ሃልሃልታ ሓዊ ይገብሮም ይብል። ብዛዕባ ወልዲ ግና፣ ኦ ኣምላኸይ፣ ዙፋንካ ንዘለኣለም ዓለም ይነብር፣ ንመንግስትኻ ብጽድቂ ትመሓድር። ጽድቂ ፈቶኻ፣ ክፍኣት ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ይብል። ከምኡ ድማ፣ ኦ ጎይታይ፣ ንስኻ ካብ ቀደም ንምድሪ ፈጢርካያ፣ ሰማያት እውን ግብሪ ኣእዳውካ እዮም። ንሳቶም ክጠፍኡ እዮም፣ ንስኻ ግና ትነብር። ንሳቶም ከም ክዳን ክበልዩ እዮም። ንስኻ ከም ዓለባ ክትጥቕልሎም ኢኻ፣ ንሳቶም እውን ክልወጡ እዮም። ንስኻ ግና ከም ቀደምካ ኢኻ፣ ዓመታትካ እውን ኣይክውድኣን እየን ይብል። ኣምላኽ ካብ መላእክቲ ንጸላእትካ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ ዝበሎ ንሓደ እኳ የልቦን። እምበኣር ኩላቶም መላእክቲ ነቶም ክድሕኑ ዘለዎም ክሕግዙ ዝለኣኹ ኣብ ኣገልግሎት እግዚኣብሔር ዘለዉ መናፍስቲ እዮም። Hebrews chapter 1, verse 1 to the end. In the past, God spoke to our forefathers through the prophet at many times and in various ways. But in these last days, He has spoken to us by His Son, whom He appointed heir of all things, and through whom He made the universe. The Son is the radiance of God's glory and the exact representation of His being, sustaining all things by His powerful word. After He had provided purification for sins, He sat down at the right hand of the Majesty in heaven. So He became as much superior to the angels as the name He has inherited is superior to theirs. For to which of the angels did God ever say, "You are my son, today I have become your father"? Or again, "I will be his father and he will be my son"? And again, when God brings his firstborn into the world, He says, "Let all God's angels worship him." And speaking of the angels, He says, "He makes his angels wind and his servants flame of fire." But about the Son, He says, "Your throne, O God, will last forever and ever, and righteousness will be the scepter of your kingdom. You have loved righteousness and hated wickedness. Therefore, God, your God, has set you above your companions by anointing you with the oil of joy. He also says, "In the beginning you laid the foundations of earth, and the heavens are the work of your hands. They will perish, but you remain. They will all wear out like a garment. You will roll them up like a robe, like a garment. They will be changed, but you remain the same, and your years will never end." To which of the angels did God ever say, "Sit at my right hand until I make your enemies a footstool for your feet"? Are not all things ministering spirits sent to serve those who will inherit salvation? ናይ ኣብ በረኸት ናይ ወልድ ፍቅሪ ናይ መንፈስ ቅዱስ ሃብቲ ኣብ ቅድስት ጽላጽዮን ኣብ ልዕሊ ሃዋርያት ከም ዝወረደ፣ ከምኡ ኸዓ ኣብ ልዕሌን ኣብ ልዕሊ ኩልኩምን እቲ ኮኑ ይውረድ። ኣሜን። ቅዱስ ሐዋርያ ጳውሎስ ሠናየ መልእክት ፈዋሴ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳትነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። ንቁ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ጐይታናን መድሓኒናን ኢየሱስ ክርስቶስ ናይ ጴጥሮስ ሃዋርያኡን ኣገልጋሊኡን ዝተነግረ ቃል እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ኣሜን። ካልኣይ ጴጥሮስ ምዕራፍ 1 ካብ 19 ክሳብ ፍጻመ። ነዚ ብዝበለጸ ዘረጋግጸልና ቃል ነቢያት እውን ኣሎና። ምድሪ ክሳዕ ዝወግሕ፣ ኮኸብ ጽባሕ ከኣ ኣብ ልብኹም ክሳዕ ዝወጽእ፣ ከምቲ ኣብ ጸልማት ዘብርህ መብራህቲ ጌርኩም እንተስተብሃልኩምሉ ሰናይ ትገብሩ። ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓሳስባ ክትርጉሞ ከም ዘይክእል ፍለጡ። ከመይ ትንቢት ሰባት ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ከቶ ብፍቓድ ሰብ መጺኡ ኣይፈልጥን። 2 Peter chapter 1, verse 19 to the end. And we have the word of the prophets made more certain, and you will do well to pay attention to it as to a light shining in a dark place, until the day dawns and the morning star rises in your hearts. Above all, you must understand that no prophecy of Scripture came about by the prophet's own interpretation, for prophecy never had its origin in the will of man, but men spoke from God as they were carried along by the Holy Spirit. ኣቱም ኣሕዋተይ፣ ዓለምን ፍትወትን ሓላፊ እዩ እሞ፣ ንዓለምን ኣብ ዓለም ዘሎን ኣይትፍተዉ። ቅዱስ ሥሉስ ዘኅቡር ህላዌከ ዕቀ ማኅበረነ በእንተ ቅዱሳን ኅሩያን አርዳኢከ ናዝዘነ በሣህልከ በእንተ ቅዱስ ስምከ። ንቁ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ። እዚ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳት ኣግብርቲ ኳይማቲከ ናትናኤል ወልደ ሥላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 3 ካብ ቁጽሪ 19 ክሳዕ ፍጻሜ። እምበኣርከስ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንዓኻትኩም እተሓርየ ክርስቶስ ከኣ ምእንቲ ክሰደልኩምሲ፣ ተነስሑን ተመለሱን። ክሳዕ እቲ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ፣ ሰማይ ንኢየሱስ ክትቅበሎ ይግባእ እዩ። ሙሴ ድማ፣ እግዚኣብሔር ኣምላክኩም ከምዚ ኸማይ ዝበለ ነቢይ ካብ ኣሕዋትኩም ከተንስኣልኩም እዩ እሞ፣ ንሱ ዝብለኩም ዘበለ ኩሉ ስምዑ፣ ክኸውን ከኣ እዩ። ነቲ ነቢይ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ። ኩላቶም ነቢያት ድማ ካብ ሳሙኤል ሒዞም ክሳዕ እቶም ድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ። ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም፣ ኩሎም ኣህዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳን ኢኹም። ኣምላኽሲ፣ ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩምሲ፣ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ። ናይ እግዚኣብሔር ቃል መልአ፣ ዓበየ፣ ተላዓለ ድማ፣ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ፣ ቅዱስ፣ ቅዱስ ኣምላክ ኣባዜ ኩሉ ቅዱስ፣ ቅዱስ፣ ቅዱስ አንተ ወልድ ዋሕድ ዘአንተ ቃለ አብ ቅዱስ፣ ቅዱስ፣ ቅዱስ አንተ መንፈስ ቅዱስ ዘተአምር ኩሎ። እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ተቐበልካ። ኣብ ክንዲ ይስሐቅ ወዱ በጃኹም በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከምኡ መስዋእትናን ዝመዓዛ ዕጣንናን ተቐበል። ኣብ ክንድኡ ድማ ብሳልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ጽዩእ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ዘክር። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ክንድቲ ዝኾነ ጸልዩ። ኣሜን። ኦ ጎይታ፣ ነፍሲ ኣቡነ እንጦንዮስ ኣዕርፍ፣ ኣብ መንግስተ ሰማይ ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን፣ መንጣሊ ተኹላ እውን ዲያብሎስ ከይበታትነና፣ ካባና እተፈልዩ መናፍቃን ድማ ከይሳለቑና፣ ኣብ ክንድኡ ርኅሩኅን ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ። ኣሜን። ኦ ጌታ። ኦ ጎይታ፣ ንማሕበርና ዘክሮምን ባርኮምን፣ ቅድስትን ብጽእትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋኻ ዓድሎም። ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጎይታ፣ ንዓናን ንኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና፣ ክሳዕ መወዳእታ ዓለምን መዋእል ሃብ። ምእንቲ ማሕበርናን ሃለዋ ኩልናን ጸልዩ። ኣሜን። ኦ ጎይታ፣ ይቕረ በለልና። ኦ ጎይታ ኣምላኸይ፣ ተንስእ እሞ ጸላእትኻ ይበተኑ፣ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ፣ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ዘሎካ ሎምን ኩሉ ሳዕን ንዘለኣለም ዓለም። ኣሜን። ድሕነት። ምሕረት እንልምነልኪ፣ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወዲ ክዓርገልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ገብረልና፣ ሓጢኣትና ሓድገልና፣ ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስትን ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ፣ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣሎና። ኣሜን። ዝውእቱ ግዜ ባርኮት ወዝውእቱ ግዜ ኅሩይ ግዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኵሉ ዕጣን ዘወለደቶ መጻዋዳ። ፍጥረት ምዑዝ ኢየሱስ ክርስቶስ ንዑ ንስግድ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ተውህቦ ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ንግሥት። ተውህቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ። ዕፍረት ምእስት ይእቲ ማርያም እስመ ዘውስተ ከርሣ ዘይትሌዓል እምኵሉ ዕጣን መጽአ ወተሠገወ እምኔሃ። ማርያም ድንግል ንጽሕት ሠምራ ወአሠርገዋ ደብተራ ለማኅደረ ፍቁር ወልዱ። ሕግ ለሙሴ ወክህነት ለአሮን ዕጣን ኅሩይ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን ማእከላ የዐርግ ዕጣነ። ሱራፌል ይሰግድ ሎቱ ወኪሩቤል ይሰብሕዎ ይጸርሑ ይብሉ ቅዱስ ቅዱስ እግዚአብሔር በኃይል አብ ወክቡር በውስተ ውእቱ ዕጣን መድኃኒነ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕፀይቲ መስቀል ዝተሰቕለ፣ ኦ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሥአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ዝተቐመጠ፣ ንሕያዋንን ንሙታንን ክፈርድ ኣብ መዓልቲ ዝመጽእ እዩ። ኦ ጐይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋ ዘእግዚአብሔር የሃሉ ምስሌክሙ። ምስለ መንፈስከ። ሰብሖ ለአምላክነ። ርቱዕ ይደሉ። አጽንዑ ህሊና ልብክሙ። ብነ ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ ዮም ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻኻና፣ ዘይርከብ ብርሃን ከኣ ጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምና ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ሂበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጐይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ከኣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም። ንሞት ዘለፎ፣ ንጸልማት ከኣ ሰቓዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘለዎ ኣቐዲምካ ሓለኻ፣ ንመላእክቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ፣ ኦ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእኸልና ኾንካ ድማ ዓረቅካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ እውን ኣይንከሰስ። ኣብ ግዜ ክሲ ኣብ ልዕሊ ጸላእና ዓወት ሃበና። ካብ ምጥላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ሕብረትካ ኣንጽህ፣ ንዓሻ ለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ፣ ስሉስ በኣካሉ፣ በኣማኑኤል ስሙ፣ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ዕጣንና፣ መስዋእትና፣ ኩሉ ድማ ተቐበለልና። ንስኻ እትሪኦ፣ ንስኻ እትቕበሎ፣ ንስኻ እትኸብረሉ ግበረልና። ንዓና ድማ ኣምላኽና ምሳኻ ዘተዓርቐና፣ ኣስማትና ኣብ መጽሓፍ ህይወት ዘጽሕፍ ግበረልና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ነፍሳተ ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። ጸጋ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ጸልይልናን ለምንልናን። ሓጢኣትና ክሓድገልና። ናብ ፍቁር ወድኺ ኢየሱስ ክርስቶስ። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩምን ብጹኣት እየን ዝበልካዮም፣ ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል። ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር፣ ኦ እግዚኣብሔር ኣምላኽና። ብሞት ንዝቐድሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ፣ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ፈኑ እዴከ እምአርያም አድኅነኒ ወባልሐኒ እማይ ብዙኅ ወእምእዴሆሙ ለደቂቀ ነኪር። ኣእዳውካ ካብ ላዕሊ ዘርግሕ፣ ካብ ብርቱዕ ማያት፣ ካብ ኢድ ውሉድ ጓና ኣናግፈኒ። ፈኑ እዴከ እምአርያም አድኅነኒ ወባልሐኒ እማይ ብዙኅ ወእምእዴሆሙ ለደቂቀ ነኪር። ፈኑ አድኅነኒ ወባልሐኒ እማይ ብዙኅ ወእምእዴሆሙ ለደቂቀ ነኪር። ፈኑ እዴከ እምአርያም ኣድኅነኒ ወባልሐኒ እማይ ብዙኅ ወእምኔሆሙ ለደቂቀ ነኪር። ፈኑ እዴከ ማርያም ኣድኅነኒ ወባልሐኒ እማይ ብዙኅ ወእምኔሆሙ ለደቂቀ ነኪር። ፈኑ እዴከ ማርያም ኣድኅነኒ ወባልሐኒ እማይ ብዙኅ ወእምኔሆሙ ለደቂቀ ነኪር። ልዑል እግዚአብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ በብግዜኡን በብሰዓቱን ብፍርሃትን ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽና፣ መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኸኣ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕሙም ምስልካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብኣት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣመስግንዎ። ወልድ ዋህድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ ኣመስግንዎ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ምስለ መንፈስከ። ቅዱስ ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ተፈስሑ በእግዚአብሔር ዘረድአነ ያዕቆብ ንጽሑ መዝሙር ወሀቡ ከበሮ መዝሙር ዘምስለ መሰንቆ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ብሕጊ ወንጌል የቑመና፣ ቃሉ ሰሚዕና ንምግባር የብቅዓና። ኣሜን። ቅዱስ እግዚኣብሔር ኣምላኽና ንዝሓመሙ ፈውሲ፣ ንዝተኣስሩ ምፍታሕ፣ ንዝጠመዩ ኢድካ ኢድ በረኸት ክትዝርግሓሎም፣ ንዝሞቱ ድማ መንግስትኻ ከተውርሰልና ንልምነካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት። መንግስትን ጽድቅን እትበስር ዘወፈየኒ እወፍየካ ኣለኹ። ኣቡየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 1 ካብ ቁጽሪ 38 ክሳዕ ፍጻሜ። ኢየሱስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር፣ ኣበይ ሰፊርካ ኣለኻ?" በልዎ። ንሱ፣ "ንዑ ረኣዩ" በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ኸኣ ነበረት። ካብቶም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተስ፣ እቲ ሓደ እንድርያስ ሓው ስምዖን ጴጥሮስ እዩ። ንሱ ቅድም ንሓዉ ስምዖን ረኸቦ እሞ፣ "ንመሲሕ ክርስቶስ ዝትርጉሙ ረኺብናዮ" በሎ። ናብ ኢየሱስ ኣምጽኦ። ኢየሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ። ንስኻ ኬፋ፣ ጴጥሮስ ዝትርጉሙ ክትበሃል ኢኻ" በሎ። ንጽብሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤት ሳይዳ፣ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ?" በሎ። ፊልጶስ ከኣ፣ "ንዓ ርአ" በሎ። ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። ኢየሱስ ከኣ፣ ፊልጶስ ከይጸውዓካ ኣብ ትሕቲ በለስ ከሎኻ ርእየካ ኢሉ መለሰሉ። ናትናኤል ድማ፣ ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢሉ መለሰሉ። ኢየሱስ ድማ፣ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ። ካብ ሕጂ ሰማይ ተኸፊቱ፣ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ በሎ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። ቀዳሚሁ ቃል ውእቱ ቃል ቃል እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ። ንኡሰ ክርስቲያን። ኦ እግዚኣብሔር ኣምላኽና፣ ብዘይቲ ምመርጸ ብምርቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍረ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮንናን። ኦ ነዛ ባህሪና ዝፈተኻያ መፍቀር ሰብ፣ ደጊምና ካብ ርህራሄኻ ንልምንን ንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋን ደምን ንዓናን ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንናን ንመደምሰስ በደልናን ብንዝላልነት ዝሰራሕናዮ መስተስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ኣለም። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ሕጂ ኸኣ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ካብ ርህራሄኻ ንልምን እንደልን ኣለና። ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ተንሥእ፣ ተንሥኡ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። ደጊምና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ነብሶም ማዕረፍ ንልምን ኣለና። ንስነተ ክህነት ካብኡ እተኣመኖ ክሳዕ ዝፍጽም ንብዙ ዓመታት ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር አበዊነ ብፁዓን ሊቀ ጳጳሳትነ ኣባ መቃርዮስ ወኣባ ሽኖዳ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ሕጂ ኸኣ ኵሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና፣ ኦ መፍቀሪ ሰብ። ካብ ርህራሄኻ ንልምን እንደልን ኣሎና፣ ኦ ጐይታ፣ ንማሕበርና ዘክር እሞ ባርኮ። ጸልዩ በኀበ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ማኅበርነ ባርክ ብዘይ ምቁራጽን ብዘይ ምክልኻልን ቅድስትን ንእድትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካን ካባና ንደሓር ንዝመጽእን ንዘለኣለም ሰናይ መዋእል ሃብ። ኦ ኣምላኸይ፣ ተንስእ እሞ ጸላእትኻ ይበተኑ። ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘሎካ ክብርን ስልጣንን ሎምን ኵሉ ሳዕን ንዘለኣለም ዓለም። ንበል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ እግዚአብሔር አብ አኃዜ ኵሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ኵሉ ብዘ ዝሓዘ፣ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ዘይኩ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ዝለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታንን ንዘለዓለም ዓለም ህይወት ተስፋ ንገብር። ወነአምን ባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት። ወነአምን በአሐቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ወለዓለም ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቐረ ወይ ዝሰሓቅን ዝተዛረበን ወይ ከኣ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዝቖጥዖን ኣብ ልዕሊኡን ከም ዝሽቀለንን ይረዳእ። ኣብ ክንዲ በረኸት መርግም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ዝጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ እሞ፣ ምስጋና ንዘለኣለም ናትካ እዩ። ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥኡ ለጸሎት። ለኩልክሙ ምስለ መንፈስከ። እግዚአብሔር። ዐቢይ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዐቢይ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። እግዚአብሔር በሰማያት። እግዚአብሔር በሰማያት። ወሰላም በምድር ስምረቶ ለሰብ። ወሰላም በምድር ስምረቱ ለሰብ። ጸልዩ እንተ ሰላም። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅድሳት። ክርስቶስ አምላክነ ከመ ንትአማመን በበይናቲነ በአምኃ ቅድሳት። ይቕረ በሉልና መምስ ጎራብትና ናይ ይቕረታ ሰላምታ ንለዋወጥ። በሉልና። ሰላም ዝወደይ። ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ኦ እግዚኦ ኣዕርፍ ነፍሰ ኣቡነ እንጦንዮስ፣ ምስ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ይኹን፣ ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳተ ኣግብርቲከ ወኣእማቲከ ናትናኤል ወልደ ሥላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሐንስ ገብረ ሕይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል። እግዚአብሔር ምስለ ኩልክሙ። ምስለ ኣይፈትዎ ለአምላክነ። ርቱዕ። ይደሉ። ኣልዕሉ ኣልባብክሙ። ኀበ እግዚአብሔር አምላክነ። እምቅድመ ዓለም ወእስከ ለዓለም ሀሎ። እግዚአብሔር በመንግሥቱ፣ እግዚአብሔር በትሥልስቱ፣ እግዚአብሔር በመለኮቱ። እግዚኣብሔር ቅድሚ ዓለምን ክሳዕ ዘለዓለምን ብሰለስትነቱ ኣሎ። እግዚኣብሔር ብመለኮቱ ኣሎ። እግዚኣብሔር ኣብ መንግስቱ ኣሎ። ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቲ እውን ከይተፈጥሩ እግዚኣብሔር ኣብ መንግስቱ ኣሎ። ሰማያት ከይተረበ፣ ምድሪ እውን ከይተራእየ፣ ሓመልማላት ከይበቐሉ እግዚኣብሔር ኣብ መንግስቱ ኣሎ። ቅድሚ ጸሓይን ወርሕን ከዋኽብትን፣ ቅድሚ ምላስ ብርሃናትን እግዚኣብሔር ኣብ መንግስቱ ኣሎ። ቅድሚ ዝንቀሳቐስ እንስሳን፣ ቅድሚ ዝነፍሩ ኣዕዋፍን፣ ቅድሚ ኣራዊት ባሕርን እግዚኣብሔር ኣብ መንግስቱ ኣሎ። ንኣዳም ብኣርኣያኡን ብኣምሳሉን ከይፈጠሮን ትእዛዙን ከየፍረሰን እግዚኣብሔር ኣብ መንግስቱ ኣሎ። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን። በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄረ ዲበ መንበሩ። ብፁዓት ጳጳሳቲነ አባ መቃርዮስ ወአባ ሲኖዳ እንዘ የአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን፣ ምእንቲ ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን፣ ምእንቲ ማርያም ወላዲት ኣምላኽ፣ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን በርተሎሜዎስን ቶማስን ማቴዎስን ታዴዎስን ናትናኤልን፣ ምእንቲ ወዲ እልፍዮስ ያዕቆብን ማትያስን፣ ምእንቲ 12 ሐዋርያትን፣ ምእንቲ ሓው ጐይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን፣ ምእንቲ ጳውሎስን ጢሞቴዎስን፣ ምእንቲ ሲላስን በርናባስን፣ ምእንቲ ቲቶን ፊልሞናን፣ ቅሌሜንጦስን 72 ኣረዳእትን ምእንቲ 500 ብጾትን ምእንቲ 318 ቅኑዓት እምነት ሊቃውንትን ናይ ኩሎም ጸሎት ይብጽሓና፣ ንዓና እውን ምሳቶም ይብጽሓና። ልዕሊ ኩሉ ንዝኾነት ንሃዋርያት ቤተ ክርስቲያን ዘክር፣ ብሰላማን ብክርስቶስ ብዝተገብረ ክቡር ደምን ብሓቂ እትነግር መንገዲ ወንጌል ዘቃኑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር። ተዘከር ኩሎ ሊቃነ ጳጳሳተ ኤጲስቆጶሳተ ቀሳውስተ ወዲያቆናተ እለ ያረትዑ ፍኖተ ቃል ዘበአማን። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝራሕዋ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ኦ ነፍሳት ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ተጨነቐት ሰብነት ኩላ ኣሕጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ እንተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳዕ ንዘለኣለም ሓልዎምን ኣዕብዮምን። መሃሮም እግዚኦ። መሃሮም እግዚኦ። ወተሣሃሎም ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ሰማይ ይስማዕ፣ ምድሪ እውን ጽን ትበል፣ መሰረታት ሕንዚ እውን ይደንግጹ። እለ ትነብሩ ተንሥኡ። ብፍቓድ ኣቦኡ ወረደ፣ ኣብ ማርያም ተኣንገደ፣ ብንጹህ ድንግልና እግዚኣብሔር ተወልደ። ውስተ ጽባሕ ነጽሩ። ኣብ ደምበ እንስሳ ተነብረ፣ ገጽ በረኸት ንግስነቱ ተቐበለ። ካብ ኣጥባት ኣዲኡ መግቢ እናደለየ ከም ህጻናት በኸየ፣ ብገሃድ ተመላለሰ፣ ከም ሰብ ተራእየ፣ በብንእሽቶ ዓበየ። ኣብ 30 ዓመት ኣብ ዮርዳኖስ ተጠምቀ። ከም ሰብ ኮይኑ ጾም ክጸውም ኣብ በረኻ ሓደረ። ብዲያብሎስ ተፈተነ፣ ብሓይሊ መለኮቱ ንገዛእቲ ጽልመት ሰዓረ። ኣውሥኡ። ቅዱስ፣ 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 ቅዱስ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ። እግዚኣብሔር ብሰለስነቱ ቅዱስ፣ ቅዱስ፣ ቅዱስ እዩ። ንባዕሉ ንጉስ ክነሱ ከም ግዙእ ትሕትናኡ ኣርኣየ። ተዘከረነ እግዚኦ በውስተ መንግሥትከ። ዲበ ዕፀ መስቀል ቅዱስ። እቲ ንሰብ ዝፈጠረ ንኣዳም ካብ ኣሩት ሓጢኣት ናጻ ኸውፅእ ኣእዳዉ ንመከራ መስቀል ዘርግሐ። አንስኡ እደዊክሙ ቀሳውስት። በይእቲ ሌሊት እንተ ባቲ ኣመ ያገብእዎ ነሥአ ኅብስተ በእደዊሁ ቅዱሳት ወብፁዓት ለእንበለ ነውር። ነአምን ከመ ዝንቱ ውእቱ በአማን። ንሰማይ ናባኻ ናብ ኣቦኡ ጠመተ፣ ኣመስገነ፣ ባሪኹ ቆረሰ እሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም። እዚ ኅብስቲ እዚ ንሕድገት ሓጢኣት ምእንታኹም ዝቑረስ ሥጋ እዩ፣ እንኩ ብልዑ በሎም። ኣሜን። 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 ወንድአምን እግዚእነ ወአምላክነ ከመ ዝንቱ ውእቱ በአማን። ማይን ወይንን ሓዊሱ ከኣ ኣመስገነ፣ ባረኸ እሞ ነቶም ናቱ ቅዱሳን ደቀ መዛሙርቱን ሃዋርያቱን፣ እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢሉ ሃቦም። ኣሜን። ኣሜን። ንሴብሐከ ኦ እግዚእነ አምላክነ ዝንቱ። ኣሜን። ኣይሁድ ሓዝዎ፣ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖምሉ ንዕኡ ኣብ መጋባእያ ኣቖምዎ፣ ኣብ ዕንጸይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቕዕዎ፣ ጎኑ ብኹናት ወግእዎ። ነቲ ንእስራኤል ን70 ካብ ሓደ እምኒ ማይ ኣንቲዑ ዘስተዮም፣ ንጽምኡ ሓሞትን ከርበን እተሓወሰ ኣስተይዎ። ዘይመውት ሞተ፣ ንሞት ክስዕሮ ሞተ፣ ከምቲ ብቓል ኪዳን ነቦታትና ዘተስፈዎም ንምዉታት ከተንስኦም ሞተ። ንጼኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነትአመነከ ንስእለከ ወናስተበቍዐከ ኦ ኣምላክነ። ኣብ ዕንጸይቲ መስቀል ኣውረድዎ፣ ብበፍታ ገነዝዎ፣ ኣብ ሓድሽ መቓብር እውን ቀበርዎ። ኣብ ሳልሰይቲ መዓልቲ ካብ ምዉታት ተፈልዩ ተንስአ፣ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ። ኣብ ጽርሃ ጽዮን ከኣ ተራእዮ። እም ብ40 መዓልቲ ንሰማይ ኣብ ዝዓረገሉ ግዜ፣ ናይ ኣብ ተስፋ ተጸበዩ ኢሉ ኣዘዞም። ኣብ 50 መዓልቲ መንፈስ ቅዱስ ከም ሃልሃልታ ሓዊ ሰደደሎም። ብናይ ኩሉ ሃገራት ቋንቋታት እውን ተዛረቡ። ናብዚ ህብስቲ እዝን ናብዚ ጽዋእ እዝን እውን ከምኣቶም እቲ ቅዱስ መንፈስካ ስደድ። ናይ ጐይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ኣለም። ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ፣ ኣነ እውን ምስኡ ክነብር እየ ኢልካ ከም ተዛረብካ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ኩሉ ልብና ሰብቅኦ ለእግዚአብሔር አምላክነ፣ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ንኹሉ ህዝብኻ ንዘለኣለም ኣለም ንህይወትን ካብ ርስሓት ሓጢኣት ንምንጻህን ክኾኖም ሓደ ገርካ ሃቦም። ሃበነ ንኅበር በዘዚአከ መንፈስ ቅዱስ። ሀበነ በዘዚአከ መንፈስ ቅዱስ። ፈውሰነ ወፈውሰነ። ዝንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየ። ከመ ብከ ዘለኩሉ ዓለም። ዘለኩሉ ዓለም። ለዓለመ ዓለም። ወለዓለመ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስብሐቲሁ። ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ፈኑ። መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ለጸሎት። እግዚኦ ተሣሃለነ። ተሣሃለነ። ሰላም ለኩልክሙ። ምስለ መንፈስከ። አይቴ ብሔራ ለጥበብ ወአይቴ ማኅደራ አይቴ ደወላ ወበአይቴ ተረክበ አሠረ ፍኖታ። ንጥበብ ሃገራ በእዩ፣ መሕደሪኣ ኸ በእዩ፣ ወሰና ኸ በእዩ፣ ኣሰር መገዳ ኸ በእዩ። ባሕሪ ተሳጊሩ ብወርቂ፣ ብቐይሕ ወርቂ መን ተሻየጣ? ልዕሊ ደመና ደይቡ ዘውረዳ ኸ መን እዩ? መዋቲ ሰብ መገዳ ኣይፈልጣን እዩ፣ ኣብ ባሕሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ንዓ ዘጥረዩ ምስ እግዚኣብሔር ተዓራረኹ፣ ንዓ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ንብረት ከዋኽብትን ትደምቕ፣ ምስ ብርሃን ተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕድስ፣ በብትውልዲ እውን ናብ ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቂ ትበልጽ፣ ኩሉ ክብሪ ኣይመዛዘናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮን እውን ናታ እዩ። ነገስታት ብኣ ይነግሱ፣ ሓያላት እውን ብኣ ጽድቂ ይጽሕፉ። ዓበይቲ ብኣ ይኸብሩ፣ መኳንንቲ ብኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓ ዝደልዩ ኸኣ ሞገስ ይረኽቡ። ብመገዲ ሓቂ ትኸይድ፣ ኣብ ሓቀኛ ሰብ ትሓድር፣ ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መገዳ ኣቕንዐ። ንሱ ንያዕቆብ ፈታዊኡን ንእስራኤል ቅዱስን ሃቦ። ብድሕሪ እዚ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑዳ ኸኣ ኣቖመት። ስብሕቲ ሓረደት፣ ናይ ገዛእ ርእሳ ወይኒ ኣብ ገንኣ ዘለለት፣ መኣዳ እውን ኣሰናደአት። ንኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ ህብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስጋኡ እተበጀወናን ብምፍሳስ ደሙ እተሻየጠናን ንዘለኣለም ዓለም ንመንግስቱ ዝሓረየናን መድሓኒናን እዩ። ለመንግስቱ ለዓለም ዓለም። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግስትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ ውስተ መንሱት አላ አድኅነነ ወባልሐነ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ወይጼልዩ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ገጹ ለመድኃኔ ዓለም በአሚነ ለክርስቶስ። ኆኃተ መኳንንት። እለ ትቀውሙ አትሕቱ ርእሰክሙ። በግዕ ይምጻእ ንርኣዮ በኣዕይንት ወንጥብሖ በኣእዳው ከመ ንትፈሣሕ ቦቱ። በጊዕ ይምጻእ ብኡ ክንሕጎስ፣ በዒንትና ንርኣዮ፣ በእዳውና እውን ንጥብሓዮ። ስጋኡ ምስዚ ህብስቲ እዚ ሓደ ይኹን፣ ደሙ እውን ናብዚ ጽዋዕ እዚ ይፍሰስ ይምላእ። ካባና ንሓደ እኳ ነዚ ህብስቲ እዚ ክቕበል ከሎ፣ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ። ነዚ ጽዋዕ እዚ እውን ክሰቲ ከሎ፣ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ። እንታይ ደኣ፣ ስጋን ደምን መንፈስን ሓደ እዩ መለኮቱ፣ ምስ ሰብነቱ ሓደ ከም ዝኾነ ንዘለኣለም ኣለም። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ፣ ቍስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሓኦም ተቐበል፣ ናይ ዘለኣለም ሞት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦም፣ ብእንሰርሖም፣ ብእንሓስቦም ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻን ፍትሓኒ። ኦ ጐይታ፣ ኣዕርፍ ነፍሰ ኣቡነ እንጦንዮስ፣ ንብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም ኦ ጐይታ። ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጐይታ። ነብሳተ ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብርክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ። ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና ኦ ጐይታ። ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። እዝሊ ናብ ግእዝ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ፣ ብዓይኒ ምሕረትካ ጠምተኒ። ነጽር። ነጽር። ቅድሳ ቅዱሳን። ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ። እግዚአብሔር። ምስለ ኩልከ። ምስለ መንፈስከ። መሐረነ ክርስቶስ። መሐረነ መሐረነ። መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ። ክርስቶስ እግዚኦ መሃረነ። ክርስቶስ እግዚኦ መሃረነ። ክርስቶስ እግዚኦ መሃረነ። ክርስቶስ እግዚኦ መሃረነ። መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ። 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 ውስተ ንስሓክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም ዕቤት ለውሃትካ ይቕረ በለሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ይቕረልካ፣ ንነፍሶም በጃ ኹኖም። ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን ኢየሱስ ክርስቶስ ሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ሥጋ ጐይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጐይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ኣማኑኤል ኣምላኽና ናይ ብሓቂ ሥጋኡን ደሙን እዩ። ኣኣምን፣ ኣኣምን፣ ኣኣምን ክሳዕ ድሓረሽ እስትንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ሥጋኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን፣ ብዘይ ምፍላይ ምልዋጥን፣ ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና፣ ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣኣምን፣ ኣኣምን፣ ኣኣምን። እእመን እውን መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። ኣኣምን፣ ኣኣምን፣ ኣኣምን። እእመን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሥጋኡን ደሙን ከም ዝኾነ፣ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም። ኦ እግዚኣብሔር ኣምላኸይ፣ ባህ ዘብለካ መሥዋዕቲ ሥጋ ወድኻ፣ እንሆ ሓደ ወድኻ በዚ ኹሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እሞ፣ ኦ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ምኽንያት ሓጢኣት ቀቲሉኒ እዩ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓንየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ተተስዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ። ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን፣ ብሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲት ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽት ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለመ ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው። ዘስኑትዩን ምዕራፍ 109 ካብ ፍቕዲ 13። ዳግም ናይቲ ካብ ናይ ሓቂ እምነት ዝወፀ ሓሳዊ ክፉእ ሰብ፣ ንሰብ ዘስሕት ክሕደት ዘለዎ ዘረባ ኣርዮስ፣ ንገልጽ፣ ከምኡ እውን ናይቲ ንኽፍኣት ከም ኣራዊት ዝኾነ እምነቱ ዝለወጠ ሰራቒ ምስጢራትን መዘንግዕን ተኹላ ናይ ኣወናስዮስ ክሕደት ንገልጽ። ከመይ ንሕናስ ኣብ ልዕሊ እዞም ሰለስተ ኣካል ፍሉይ ህላውየን ባዕዲ መለኮትን ኣይንፈልጥን ኢና። ግናኸ ብሓደ መለኮት ሓደ ይኾኑ፣ ብኣካላትን ብገጽን ድማ ይኸፈሉ። ዘይተወልደ፣ ዝተወልደ፣ ዝሰረጸ ምባል ድማ ናብ ፍሉይ ህላውየ ዝኸፍሎም ኣይኮነን። ሕጂ ድማ ካብ ቅዱሳን ኣቦታትና ከም ዝተማሃርናዮ ብዛዕባ ቅድስቲ ሥላሴ ካብ ብዙሕ ውሑድ ነዘን ቃላት እዚአን ጽሒፍና ናብ ቅድስናኹም ንልእኽ ኣሎና። ንሕና ቅድስናኹም በዚ ምሳና ሓደ ከም ዝኾነ ንኣምን ኢና። ስለዚ እምበኣር ሕጂ ናብ ናይ ጐይታና ኢየሱስ ክርስቶስ ሰብ ምዃን ንመለስ። ከምዚ እውን ንብል፣ ካብ ቅድስቲ ሥላሴ ሓደ እግዚኣብሔር ቃል ካብ መለኮት ኣብ ከይተፈልየ ቅድሚ ዕለታትን ዘመናትን ምስ ኣብን መንፈስ ቅዱስን ብቕድምና ንኹሉ ፍጥረታት ብምፍጣርን ማዕረ ዝኾነ፣ እቲ ናብ ፍጹም ጥፍኣት በጺሑ ተስፍኡ ዝቐበጸ ሰብ ከድሕኖ፣ ነቲ ቀዳማይ ሰብ ናብቲ ናይ ቀደም ርስቱ ክመልሶ ኣብ ዝፈቐደ ግዜ፣ ካብ ዝፋን ኣቦኡ ከይተፈልየ፣ ካብ ልዑል ሰማይ ገዛእ ርእሱ ትሕት ኣበለ። ብዳሕረዋይ ዘመን ካብ ሰማያት ብህድኣት ናባና ወረደ። ከመይ ጠሊ ናብ ጸምሪ ዝወርድ፣ ከምኡ ናብ ማህፀን እታ ኩሉ ሳዕ ድንግል ዝኾነት ሓደረ። ንሳ እውን ብሓቂ ወላዲት እግዚኣብሔር ቃል ቅድስቲ ማርያም እያ። ካብኣ ድማ ብዘይ ዘርኢ ሰብኣይ ብግብሪ መንፈስ ቅዱስ እትዛረብን ለባዊትን ነፍሲ ዘላቶ ስጋ ብሕማም ዝማስናን ዝመስለናን ዝመዓራረየናን ተወልደ። ጥበብ ንባዕላ ቤት ሃነጸት ተባሂሉ ከም ዝተጻሕፈ፣ ከምቲ ኣብ ቅዱስ ወንጌል ከኣ ቃል ስጋ ኾነ ኣባና ሓደረ ዝተባህለ፣ ከምቲ ሓደ ወዲ ነብኡ ዘለዎ ክብሪ ድማ ክብሩ ረአና ዝበሎ፣ ነዚ ድማ እቲ ልሳን ክዛረቦ ሕልና ክሓስቦ ዘይኽእል ምስጢር፣ እቲ ዝተኣመነ ሓለቓ መላእኽቲ ቅዱስ ገብርኤል ኣብ ዘበሰራ ግዜ ማሕተም ድንግልናኣ ከየርሓወ እዚ ኾነ። ፍጹም ኣምላኽ ከሎ ፍጹም ሰብ ድማ ኾነ። ከምቲ ፍጹም ኣምላኽ ዝኾነ ከምኡ ድማ ፍጹም ሰብ ኮነ። መለኮቱ ሰብ ናብ ምዃን ኣይተለወጠን፣ ሰብ ድማ መለኮት ናብ ምዃን ኣይተለወጠን። ከመይ ንሱ ካብ ኩሉ ምልዋጥ ምቅይያርን ርሑቕ እዩ። ብድሕሪ ተዋህዶ ኣይኽፈልን እዩ። ምእንቲ እዚ በቲ ሰብ ዝኾነ እግዚኣብሔር ቃል ሓደ ገጽ፣ ሓደ ኣካል፣ ሓደ ህላዌ ኮይኑ ኣምላኻዊ ተዋህዶ ጸንዐ። እግዚኣብሔር ዝሓደሮም ኣቦታት ከም ዝምሃሩና እቲ ዘደንቕን እጹብንሲ ድንግል ብድንግልናኣ ጸባ ከተውሕዝ ምኽኣላ እዩ። እዚ ግብሪ እዚ ካብ ኩሉ ኣእምሮ ሰብ ዝለዓለን ዝረቐቐን እዩ። ከመይሲ ልማድ ኣንስቲ ብዘይ ሩካቤ ሰብኣይ ጸባ ኣጥባታ እውን እየን። ከምቲ ብዘይ ዘርኢ ሰብኣይ ዝጠነሰቶ፣ ከምኡ ድማ ማሕተም ድንግልናኣ ከይተኸፍተ ብድንግልናኣ ካብ ድንግል ጸባ ተረኽበ። እዚ ናይ ኣምላኽ ጥንስን ልደትን ካብ ሕጊ ልደት ሰብ ፍሉይ እዩ። ቅድሚ እዚ ኣይኮነን፣ ድሕሪ እዚ እውን ኣይከውንን እዩ። እዚ ኣምላኽ ዝለበሶ ስጋ ግና ከም ህፃናት ይምገብ፣ በብንእሽቶ ድማ ይዓቢ ነበረ። ከም ስርዓት ኣተዓባብያ ሰብ ከኣ ንዓቕሚ ኣዳም ክሳዕ ዝበጽሕ ናይ ምዕባይ ዘመን ወሰደ። ንኹሉ ሰብ ወሃብ ህይወት እዩ። ንፍጹማን ናብ ፍጹም ክብሪ ዘብቅዖም ከኣ ንሱ እዩ። ኣብ ሰማይን ኣብ ምድርን ዘሎ ኩሉ ፍጥረት ቅቡል መስዋእቲ ንኽብሩ ዘቕርብሉ ክነሱስ ምእንቲ ገዛእ ርእሱ መስዋእቲ ኣቕረበ። ንሱ ንጹህን ቅዱስን ከሎ ክነጽህ ፈተወ። ንሱ ግና ንንጹሃን መንጽሂኦም ንሓጥኣን መላሲኦም እዩ። ንቤተ ክርስቲያን መርዓዊኣ እዩ። ንሕጊ ኦሪት ሓጋጊኣን ሰራዒኣን ኣምጻኢኣን ክነሱ ንሕጊ ኦሪትን ንፍርዳን ተኣዘዘ። ሰብ ምዃን በዚ ምእንቲ እዚ ከረጋግጽ ብዘይ በይና ሓጢኣት ኩሉ ናትና ዘበለ ግብሪ ፈጸመ። ብዛዕባኡ ገዛእ ርእሶም ፈላጣት ኢና ብምባል ኣእምሮ ዝጎደሎም ዓያሱ ሰባት ከም ዝተዛረብዎ ክልተ ህላዊ ኣለዎ ኣይንብልን ኢና። ከመይ ኢልኩም ከ ንሓደ ጎይታና ኢየሱስ ክርስቶስ ክልተ ህላውየ፣ ክልተ ኣካል፣ ክልተ ገጽ ይብልዎ፣ ንቅድስቲ ስላሴ ድማ ኣርባዕተ ኣካል ይገብርዎ? ከመይ ህላውየ ብዘይ ኣካል ክኸውን ኣይክእልን እዩ። እንሆ እቲ ብጥበብን ብሽመትን ፍሉጥ መምህር ቅዱስ ቄርሎስ ብዛዕባ እዚ ነገር እዚ ኣቐዲሙ ናብቲ ዓላዊ ንስጥሮስ ኣብ ዝለኣኾ መልእኽቱ ቃላቱ ካብ ነዋሕቲ እምባታት ዝኸብድ እዩ። ብድሕሪ ተዋህዶ ክልተ ህላውየ ንዝብሉ ኩሉ እናኣውገዘ ኣብቲ ብዛዕባ ቅንዕቲ ሃይማኖት ዝጸሓፎ፣ ካብኡ እውን ኣብቲ 12 ክፍሊ ዝጸሓፎ ብድሕሪ ተዋህዶ ክልተ ህላውየ ወይ ክልተ ኣካል ዝብል ኩሉ ውግዝ ይኹን ኢሉ ኣሎ። ሓድነትን ሰለስትነትን ዝተዛረበ ቅዱስ ጎርጎርዮስ እውን ኣብቲ ብዛዕባ ምስጉን ልደት ዝደረሶ ከምዚ በለ፣ ሰማይ ትተሓጎስ፣ ምድሪ ኸኣ ደስ ይበላ። ከመይ ሰማያዊ እዩ፣ ምድራውን እዩ። እቲ ብስጋ ዝነበሮ ባዕሉ ስጋ ተዋህደ። ዳግም ከምዚ በለ፣ ንሱ ኣብ ሰማያት ብዘይ ኣደ እዩ፣ ኣብ ምድሪ ኸኣ ብዘይ ኣቦ እዩ። ቅድም ብዘይ ኣደ እዩ፣ ዳሕራይ ድማ ብዘይ ኣቦ እዩ። ዳግም ቃል ሰብ ኮነ፣ እቲ ዘይርአ ተራእየ፣ እቲ ዘይድህሰስ ተዳህሰሰ፣ ወዲ እግዚኣብሔር ከኣ ወዲ ሰብ ኮነ። ከም ብሓዱሽ እግዚኣብሔር ብስጋ ስለ ዝተወልደ ንሰብ ተገልጸ፣ ናብ ደቂ ሰብ ከኣ መጸ በለ። ዳግም ድማ ቅድሚ ኩሉ መዋእል ዝነበረ ዘይውሰን እግዚኣብሔር ቃል እዚ እዩ። እቲ ስጋ ዘይነበሮ ንባዕሉ ስጋ ተዋሃደ። ካብ ኣብ ዝተወልደ ወልድ፣ ካብ ብርሃን ዝኾነ ብርሃን፣ ካብ ሊቅ ዝኾነ ሊቅ፣ ካብ ፈልፋሊ ህይወት ዝኾነ ፈልፋሊ ህይወት፣ ንሱ ናብ ፍጥረቱ መጸ። ንስጋ ከኽብር ስጋ ተዋሃደ። ሃዋርያ ኣትናቴዎስ ከም ዝበሎ፣ ንወልድ ዋህድ ነቲ ሓደ እንሰግደሉ፣ ነቲ ካልኣዩ ዘይንሰግደሉ ብክልተ ህላዌ ኣይንፈልጦን ኢና። እንታይ ደኣ ቃል ወዲ እግዚኣብሔር ሰብ ቅድሚ ምዃን ሰብ ምስ ኮነን ሓደ ህላዌ እዩ። በረኸቶም ምስ ኩልና ትኹን። ዘለኣለም። ኣሜን። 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 በላዒ ለኅብስት ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። በላዒ ለዛቲ ቅድስት ቤተ ክርስቲያኑ ይዌልጦሙ ከመ ቅጽበት አባላተ ክርስቶስ ይኩን። በኃይለ ጥበቡ ዕፁብ ወመንክር። ሰላም ለክሙ ጻድቃን ወሰማዕት እለ አዕረፍክሙ መዋዕላነ ትስአሉ ቅድመ ፈጣሪ ወኩሉ ሰዓት ንስሐ ኪያነ የንሥአነ ሞት። ሰላም ለክሙ ጻድቃነ ዛቲ ዕለት ኩልክሙ ህዱማን ሰብ በአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር። ታግርር ፀራ ታሕተ እገሪሃ ዕቀብ ሕዝባ ወሃይማኖታ ቅድስት ክርስቲያን። እግዚኦ መሐረነ። እግዚኦ እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ በእንተ ማርያም። በእንተ ማርያም። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ ሰአሊ ለነ። ሣህሉ ይክፈል። በእንቲአነ ወበእንተ ኵሎሙ ክርስቲያን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ፣ ቅዱስ፣ ቅዱስ ሥሉስ ዘኢይትነገር ከመ ትንሣኤ ለሕይወት ዘእንተ ሥጋ ወደም እንበለ ኵነኔ ሀበኒ እግበር ፍሬ ዘያሠምር ከመ አስተርኢ ለስብሐቲከ ወእሕየው ለከ ዘእገብር ዘዚአከ ፈቃደ በተአምኖ። እፄውዐከ ኢየሱስ ክርስቶስ ዘወረደ። መንግሥትከ ይትቀደስ እግዚኦ ስምከ በላዕሌነ። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። ሰማያት እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ፣ ቅዱስ፣ ቅዱስ ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወየሁለከ ዘእገብር ዘዚአከ ፈቃደ በተአምኖ እፄውዐከ አበ ወእፄውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ቅዱስ ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ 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 ቅዱስ። ፈውሲ ዘይትነገር ሃበኒ ከመ እሣእል ለሕይወተ ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ። እጼውዐከ አብ ወእጼውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየውለከ ዘእገብር ዘዚአከ ፈቃደ በተአምኖ። እጼውዐከ አብ ወእጼውዕ መንግሥተከ። ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለከ እስመ ኃያል አንተ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእየቡ ለከ ዘእገብር ዘዚአከ ፈቃደ በተአምኖ። እፄውዐከ አብ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ባርኮት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ትኩት ወስቡሕ። ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ነ ንስእል ወንትመኃፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ኩሉ ሳዕን ንዘለዓለምን። ኣቡነ ዘበሰማያት ኢታብአነ እግዚኦ እስትምሱ። እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምን ኣሎና። እስመ ኢመነነ ወኢተቈጥዐ ስእለተነ ወኢያርሐቀ ሣህሎ እምኔነ እስመ መሐሪ ውእቱ እግዚኣብሔር ኣምላክነ። እወ ኦ ጐይታ ናይ ኩሉ ኣምላኽ ኢኻ፣ እወ ኦ ጐይታ ናይ ኩሉ ንጉስ ኢኻ። እወ። ዎጎይታ ናይ ኩሉ መላኺ ኢኻ፣ ዎጎይታ ናይ ኩሉ መድሓኒ ኢኻ፣ ዎጎይታ ናይ ኩሉ ፈራዲ ኢኻ። ናይ ኩሉ መሕወዪ ኢኻ። ዎጎይታ ናይ ኩሉ መሕወዪ ኢኻ፣ ዎጎይታ ናይ ኩሉ መጋቢ ኢኻ፣ ዎጎይታ ናይ ኩሉ ሰሳዪ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእኻ ምስ ደምና ከም ዝሓወስካ፣ ከምኡ ንኣኻ ምፍራህ ኣብ ልብና፣ ሰናይ ኣምልኾትካ እውን ኣብ ሕልናና ኣሕድር። ንሕና ስጋውያን ኢና እሞ፣ ሕጊ ስጋ ንሓስብን ስራሕ ስጋ ኢና እውን ንሰርሕ፣ ብመገዲ ስጋ ኢና እውን እንነብር። ንስኻ ደኣ መንፈሳዊ ስራሕ መሃረና፣ መንፈሳዊ ሕጊ እውን ኣለብመና። ንስኻ ንዓና መንገዲ መንፈስ ምርሓና። ንዓና ንሓጥኣን ተመሓርካና፣ ሽዑ ኢኻ መሓሪ እትበሃል። ንጻድቃንሲ ብምግባሮም ኢኻ እትምሕሮም፣ ከም ጽድቆም እውን እትፈድዮም። ዝቐደመ በደልና ኣይትዘክር። ኦ ጎይታ፣ ምሕረትካ ቀልጢፉ ይምጽኣና። ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል። ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ጀሚርና ንኽንፍጽም፣ ኣብ መፈጸምታ ድማ ናብ ቅዱስ ስጋኻን ክቡር ደምካን ክንሳተፍ ስለ ዘብቃዕካልና፣ ክብርን ንበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ኣምላኽና ሓጢኣትና ደምሲሱ ኣብ የማንካ ዘቐምጥ፣ ኣስማትና ኣብ መጽሓፍ ህይወት ዘመዝግብ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ፣ ነዚ እንጸሞ ዘለና ጾም ብንስሓ ጌርና ናብ ቁርባን ክንቀርበሉ ውሳኔና ክኸውን ንስኻ ናይ ትብዓት መንፈስ ዓድለና። እቲ ንድሕሪት ዝመልሰና ዲያብሎስ ትሕቲ መዓሙቕ ኣእቲኻ ኣምላኽና ንዕኡ ረጊጽና ብመንፈሳዊ ዓወት ወጺና ኩልና ናብ ስጋኻን ደምካን ክንቀርብ ንስኻ ርድኣና። ጎደለና መሊእኻ ድኻምና ሓይልካ ኣምላኽና ንስኻ ፈቒድካልና ኢኻ እሞ ንሕና ድማ ፍቓደኛታት ኮይንና ክንርከብ ንስኻ ርድኣና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ነፍሳተ ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናብ መልቀስ ኣለና ክኸይድ እዩ ሕጂ። ንስኻ እንታይ ክትገብር መስለካ? በጃኻ ሳእንኻ ከይገበርካ ናብ ሸቓቕ ከይትኣቱ። ኧረ፣ ኧረ፣ ኧረ። መጺኡ ክወስደካ። ኧረ፣ ፈሊጠ ኣለኹ። መን እዩ ሞይቱ? ሓንቲ ቆልዓ ኣይትፈልጣን እያ። ሓደ መሳርሕትና ዝነበረ ታክሲ ካብ ድራይቨር ሰበይቱ እያ መይታ። ንሕጂ ክትከይድ ዶ? ቁሩብ ጸኒዐ ክኸይድ። ሶፊያ ኸ? ሶፊያ እውን ክትከይድ እያ ምሳይ። ኣራይ። ኣራይ። በሉ እግዚኣብሔር ብሰላም የእትዎም። ኣሜን። ደሓን በዓል። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ። ስምኪ እዩ እሞ ስንቂ ኮይኑኒ፣ እንሆ ምስጋና ተቐበልኒ። ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ። ስምኪ እዩ እሞ ስንቂ ኮይኑኒ፣ እንሆ ምስጋና ተቐበልኒ። ጸላኢ መጺኡ ክቃወመኒ፣ ንብዙሕ ዘመን ከሻቕለኒ። ሰይጣን ማሪኹ ከሳቕየኒ፣ ወላዲት ኣምላኽ ንሳ ኣድሓነትኒ። ናይ ለውሃት ኣደ፣ ናይ ፍቕሪ ራእያ፣ ናይ ድኹም ዘርኣ ድንግል ንሳ እያ። ሓጢኣት ኣይትንገንን፣ ንዓኣ ሒዘ ገለ ከውንን። ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ። ስምኪ እዩ እሞ ስንቂ ኮይኑኒ፣ ምስጋና ተቐበልኒ። መርዓ ምስ ኮነ፣ ሰብ ምስ መልአ፣ ዝቐርብ ሽሻይ ምስ ተወድአ፣ ቅርብ ኢሉ ክሽገር፣ ንዓኺ ሒዙ ግን ኣይሓፍርን። ጎይታ የመዩ ልብና ኣምልኺ፣ ባህ እናበሎ ብርህራሄኺ፣ ነቲ ጽሩይ ማይ ብተኣምራት ወይኒ ገበሮ ብኽብረት። ሽምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ሽምኪ እዩ እሞ ስንቂ ኮይኑኒ፣ እንሆ ምስጋና ተቐበልኒ። በዓልቲ ግርማ ድንግል ኣደ ጎይታ፣ ምኽንያት ምድሓን ናይ ኣዳም ተስፋ፣ ስምኪ ክጽውዕ ግዜ ሓዘነይ፣ ምሳሌ ነቢ እምባ ጽዮን ተነይ። መታን ከይጠፍእ ዘኽታም ከይከውን፣ እግዚኣብሔር ሱቕ ኣይበለንን። ኣምላኽ ይመስገን ዕድል ኣሎኒ፣ ወላዲት ኣምላኽ ዓደላትኒ። ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩ እሞ ስንቂ ኮይኑኒ፣ እንሆ ምስጋና ተቐበለኒ። ስምኪ ጸዊዐ መዓስ ሓፊረ፣ ማርያም ኢለ ኣበይ ወዲቐ፣ ስምኪ እዩ እሞ ስንቂ ኮይኑኒ፣ እንሆ ምስጋና ተቐበልኒ። ንኣምን በኣብ ወንኣምን በወልድ በወልድ። ንኣምን በኣብ ወንኣምን በወልድ በወልድ። ወንኣምን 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 ንኣምን በመንፈስ ቅዱስ። ወንኣምን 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 ንኣምን በመንፈስ ቅዱስ። ንኣምን በኣብ ወንኣምን በወልድ በወልድ። ንኣምን በኣብ ወንኣምን በወልድ በወልድ። ወንኣምን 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 ንኣምን በመንፈስ ቅዱስ። ወንኣምን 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 ንኣምን በመንፈስ ቅዱስ። ንኣምን በኣብ ወንኣምን በወልድ በወልድ። ንኣምን በኣብ ወንኣምን በወልድ በወልድ። ወንኣምን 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 ንኣምን በመንፈስ ቅዱስ። ነፍሰይ ናብ ኣምላኽ የማዕቁባ። ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ኣምላኽ የማዕቁባ፣ ኣእዳወይ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ ንጉስ ኢኻ እሞ የንግሰካ ነፍሰይ ከማዕቁባ ኣይዳወይ። ካብ ምቕማጠይ ተንሲኤ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ደሓን ዶ ቀኒኹም? እግዚኣብሔር ይመስገን። ከመይ ሓዲርኩም? እግዚኣብሔር ይመስገን። ከመይ ኢልኩም ኣርፊድኩም? እግዚኣብሔር ይመስገን። እግዚኣብሔር ኣምላኽና ዝተመስገነ ይኹን። ኣሜን። ደቅና፣ ኣሕዋትና፣ ኣሓትና ዝማሬ መላእኽቲ የስምዓልና። ናይ ወትሩ ዕጫኹም፣ ናይ ወትሩ ኣገልግሎትኩም ክኸውን እግዚኣብሔር ኣምላኽና ቅዱስ ፍቓዱ ይኹን። እሱ ቅዱስ ፍቓዱ እዩ፣ ንሕና እንተመሪጽናዮ፣ ንሕና እንተወሲንናዮ ማለት እዩ። እሞ እግዚኣብሔር ኣምላኽ ስለዚ ድማ ክብርን ምስጋናን ንዑ ይኹን። ንዓይን ንዓኹምን ድማ ኣብዛ ቅድስቲ ዕለት እዚኣ፣ ኣብዚ ቅዱስ ቦታ ክንጋባእ ዝፈቐደልና ጎይታ ክብርን ምስጋናን ንዑ ይኹን። ኣሜን። ማንም ዘይረኽባ ውህበት ኣምላኽ፣ ንኹሉ ብማዕረ ትወሃቦ ግዜ ብኸመይ ንጥቀመላ ግን ናባና ትግደፍ። ውህበት ኣምላኽ ኮይናትልና እያ እሞ ስለዚ እውን ነመስግኖ ኣለና። ኣይትምለስን እያ ንድሕሪት፣ ምስ ተዋህበት ኣይትመሓላለፍን እያ። ሎሚ ግን ናተይ ናትኩምን እግዚኣብሔር ዝሃበና መዓልቲ እያ እሞ ንህይወት፣ ንመንፈሳውነት፣ ንኽብሪ ኣምላኽ ከነውዕላ ኸኣ ባዕሉ ይደግፈና። ሎሚ ካብ ወንጌል ዝተነበትልና ብስርዓት ቅድስቲ ቤተ ክርስቲያንና ኣብ ወንጌል ዮሃንስ ምዕራፍ 1 ካብ 38 ክሳብ ፍጻሜ እያ። ደጊመ ከንብባ እየ እሞ ንእሽተይ ካብኣ ልዕል ኣቢልና ከነስተንትን ኢና። ዮሃንስ ከኣ ግልጽ ኢሉ ክስዕብዎ ከለዉ ርእዩ፣ ኢየሱስ ከኣ፣ ይቕሬታ፣ ግልጽ ኢሉ ክስዕብዎ ከለዉ ርእዩ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር ማለት እዩ፣ ኣበይ እዩ ሰፈርካ?" በልዎ። ንሱ ኸኣ፣ "ንዑ ረኣዩ" በሎም። መጺኦም ድማ ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። 10 ሰዓት ኣቢሉ ኸኣ ነበረ። ካብቶም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተ፣ እቲ ሓደ እንድርያስ ሓዉ ስምዖን ጴጥሮስ ነበረ። ንሱ ቅድም ንሓዉ ስምዖን ረኸቦ። "ንመሲሕ ረኺብናዮ" በሎ። ትርጉሙ ኸኣ ክርስቶስ ማለት እዩ። ናብ ኢየሱስ እውን ወሰዶ። ኢየሱስ ከኣ ናብኡ እናጠመተ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ክትበሃል ኢኻ" በሎ። ትርጉሙ ጴጥሮስ ማለት እዩ። ንጽባሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤተ ሳይዳ፣ ወዲ ዓዶም ንእንድርያስን ንስምዖንን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ፣ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክርከብ ይከኣል እዩ?" በሎ። ፊልጶስ እውን፣ "ንዓ ርኤ" በሎ። ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ክፍኣት ዘይብሉ ብሓቂ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። ኢየሱስ ከኣ፣ "ፊልጶስ ከይጸውዓካ ኣብ ትሕቲ ኦም በለስ ከለኻ ርእየካ" ኢሉ መለሰሉ። ናትናኤል ድማ፣ "መምህር፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ" ኢሉ መለሰሉ። ኢየሱስ ድማ፣ "ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ" ኢሉ መለሰሉ። ኣስዒቡ ኸኣ፣ "ካብ ሕጂ ሰማይ ተኸፊቱ፣ መላእኽቲ ኣምላኽ እውን ኣብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ፣ ብወዲ ዝኣምን ናይ ዘለኣለም ህይወት ኣላቶ" እዩ። ሎሚ ከም ስርዓት ቤተ ክርስቲያንና ሽማ ሰንበት እንታይ ትብል? ወልዶ መድህነ ንሰብክ፣ እቲ መድሕን ዝኾነ ወዱ ንሰብኽ። ነስተውዕለላ እሞ፣ እቲ መድሕን ዝኾነ ወዱ፣ ወዲ ንሰብኽ። ወዲ መን? ወዲ እግዚኣብሔር ኣቦ። ወዲ መን? ወዲ ማርያም ድንግል። ክልተ ልደታት፣ ቅድሚ ዓለም ካብ ኣቦ ብዘይ ኣደ፣ ድሕሪ ዓለም ካብ ኣደ ብዘይ ኣቦ። እዛ ሃይማኖት ኣበው ዝተነበትልና ዓንቶ እውን ተሪኢኹማ፣ እዚ እያ ትነግረና ነይራ። ክልተ ልደታት። ነዚ መድሕን ዝኾነ ኢና ንሰብኽ። እዚ እዩ ተነጊርና፣ እዚ ኢና ኸኣ ነመሓላልፎ። ብዙሕ ግዜ ቤተ ክርስቲያንና ከምዚ ገይራ ጽኒሓ ኸላ እሞ፣ እዚ ሃይማኖት ኣበው እዚ ድማ፣ እግረ መንገደይ ይቕሬታ፣ እንድሕር ዘይብልኩም ኮይኑ እዛ መጽሓፍ እዚኣ ክትሕዝዋ ኣገዳሲት እያ፣ ጽብቕቲ እያ። መመሊስኩም ብዝተኻእለኩም ከተንብብዋ። እንደገና ኸኣ ኣበይ መርጌታ እውን ንዓ እዮም ዝምህሩ ዘለዉ። ዓባይ መጽሓፍ እያ፣ ብትግርኛን ብግእዝን እያ። በቲ ትግርኛ ጸቢቑ ክርድኣና ይኽእል እዩ። ምስጢረ ስጋዌ፣ ምስጢረ ስላሴ ትገልጽ መጽሓፍ እያ። ሕጂ ነዚ ከምዚ ጌራ ዘጽንሐት መን እዩ? ክርስቶስ ኣነጽር ኣቢላ ዘጽንሐት ቤተ ክርስቲያን ክርስቶስ ኣይስበኽን እዩ ተባሂላ ክትሕመ ንሰምዕ ኢና። ሓቀይ ድየ? እዋ። ግን ሪኹማ ብመዝሙራ፣ ብወንጌላ፣ ብጸሎታ ብጀካ ክርስቶስ መሰረት የብላን። ንክርስቶስ ግን ንጹር ክርስቶስ ምዃኑ ክንፈልጣ። መን እዩ እቲ ክርስቶስ ንሕና ንሰብኮ? ብተዋህዶነት ዝግለጽ ፍጹም ኣምላኽ፣ ፍጹም ሰብ፣ ተፈላልዩ ዘይፈልጥ፣ ሓንሳብ ምስ ተዋሃደ ተፈላልዩ ዘይፈልጥ፣ እቲ ሓደ ናብቲ ሓደ ዘይተቐየረ፣ እቲ ኣምላኽነት ናብ ሰብ ምዃን ኣይተቐየረን፣ እቲ ሰብ ድማ ናብ ኣምላኽ ምዃን ኣይተቐየረን። እዚ ክርስቶስ እዚ ኣብ ቤተ ክርስቲያንና ዝሰብኽ፣ እዚ እዩ ኸኣ መድሓኒ ዝኸውን። እዚ እዩ ኸኣ መድሓኒ ኮይንና፣ ተበጃዊ ኮይንና። ብጀካ ሓጢኣትሲ ኩሉ ሕጊ ሰብ ፈጺሙ። ኩሉ ሕጊ ሰብ ፈጺሙ። ናብታ ወንጌል ምልስ ከብለኩም፣ ሎሚ ከም ኣርእስቲ ንሪኣ፣ ኣበይ ሰፈርካ? ኣበይ ሰፈርካ ምስ በልዎ እንታይ ኢልዎም? ንዑ ረኣዩ። ኣበይ ሰፈርካ? ሕጽር ብዝበለ መልክዑ እንተ ደኣ ርኢናዮ፣ እዚ ሎሚ ዝተነበተልና ዝተዘመረት መዝሙር ናይ ማርያም፣ ንማርያም ክብሪ ምሃብ እንታይ ስለ ዝኾነት ኢና ንማርያም ነኽብራ? ማሕደረ መለኮት፣ ሰፈር ኣምላኽ እኮ እያ። ማሕደረ መለኮት እያ። ሕጂ ኣበይ ሰፈርካ ኢሎም ሓቱ ኣለዉ። እንሆ ኣብ ቅድስት ድንግል ማርያም ሓዲሩ ኣሎ። ኤልሳቤጥ ንዮሃንስ ጸኒሳ እንከላ ማርያም ምስ ተበሰረት ናብኣ ምስ ከደት እንታይ ኢላታ? ኣደ ጎይታይ ንስኺ ናባይ ክትመጺ እዚ ካበይ ኮይነለይ? እቲ ብከርሳ ዝነበረ ህፃንሲ ተሰራሰረ። ዮሃንስ መጥምቕ ማለት እዩ። ሕጂ ዮሃንስ መጥምቕ እዩ ድማ ብዛዕባ ክርስቶስ ዝምስክር ዘሎ። እንታይ እናገበረ ከሎ እዮም እቶም ኣይሁድ ሓቲቶሞ? ሕፅር ከንብባ ንእሽተለይ እሞ። እቶም ልኡኻት ፈሪሳውያን ካብ 24 እንተጀሚርናያ፣ ንሳቶም ከዓ ኣብ ርእሲ እዚ ክርስቶስ ወይ ኤልያስ ወይ እቲ ነቢይ ሪኹም፣ ክርስቶስ ኣይኮንካን፣ ኤልያስ ኣይኮንካን፣ ክርስቶስ እንተኮይኑ መሲሕ ክመጽእ ኢሎም ይጽበዩ ስለ ዝነበሩ፣ እሞ ንስኻ ከጠምቕ ስልጣን ስለ ዘለዎ እቲ ነቢይ ይብሉ። እቲ ሙሴ ዝተነበየሎም ነቢይ፣ ካብ ማእኸልኩም ነቢይ ከልዕለልኩም እዩ፣ ነቲ ነቢይቲ ዘይተኣምን ዘይትቕበል ነብሲ ካብ ህዝባ ክትምንቆስ እያ ኢልዎም ስለ ዝነበረ፣ ዮሃንስ ዋላ ነቢይ እኳ እንተኾነ እቲ ነቢይ ክብሉ ከለዉ ተረዲእዎም ንመን ምዃኑ፣ ንክርስቶስ እዮም ዝደልዩ ዘለዉ። ሕጂ ኣነ ኤልያስ ኣይኮንኩን፣ እቲ ነቢ እውን ኣይኮንኩን። ዋ፣ እዚ ካብ ዘይትኸውን፣ ብምንታይ ደኣ ተጠምቕ ኣለኻ ኢሎም ሓተትዎ። እንታይ ማለት እዩ? ኩሉ ግዜ መዋጥር እዮም ዝፈጥሩሎም። እቶም ምስ እግዚኣብሔር ዘለዉ ሰባት ግን ኣብ ጸበባ ኣትዮም ክትተሓዙ ኣይክእሉን እዮም። ምኽንያቱ ስርሖም ስራሕ እግዚኣብሔር እዩ። ኤልያስ ኣይኮንካን፣ እቲ መሲሕ ኣይኮንካን፣ ስለዚ በየናይ ስልጣን ደኣ ተጠምቕ ኣለኻ? ምኽንያቱ ስለምንታይ እዮም ዝጥመቑ ነይሮም? ንመን እዩ ዘጠምቖም ነይሩ? ነቶም ኣይሁዳውያን እዩ። ንንስሓ ብማይ፣ ንንስሓ ብማይ። እሳቶም ዝፈልጡ ግን እቶም ኣህዛብ ናብቲ ኣይሁድነት ክመፁ እንከለዉ እዮም ዘጠምቕዎም ነይሮም። እዚኦም ከዓ እቶም ካህናት፣ እቶም ስልጣን ዘለዎም እምበር፣ ዝኾነ ሰብ ከጠምቕ ኣይፈቕዱን እዮም ዘለዉ። ሕጂ ኣነ ብማይ እየ ዘጠምቐኩም፣ እቲ ድሕረይ ዝመጽእ ግን ብሓዊ ከጠምቐኩም እዩ ኢሎም። ስለዚ እቲ ስልጣነይ ንዓኻትኩም ኣብ ሕቶ ምልክት ተእትውዎ ኣይኮነን። ኣነ ንንስሓ እየ ዘዳልወኩም ዘለኹ ኢሉ። ኣነ ንንስሓ እየ ዘዳልወኩም ዘለኹ። ሕጂ እዚ ኩሉ ኣዳልዩ ከዓ ምስኡ እንታይ ነይሮሞ? ሰዓብቲ ነይሮሞ። ካብቶም ሰዓብቱ ሕጂ ንክርስቶስ ክመጽእ ከሎ ምስ ረኣዮ፣ እንሆ ሓጢኣት ዓለም ዘርሕቕ በጊዕ እግዚኣብሔር ምስ በለ፣ እቶም ምስኡ ዝነበሩ ካብኣቶም ክልተ ይብል እሞ፣ ካልእ ኣይተዛረቦምን። እንሆ ሓጢኣት ዓለም ዘርሕቕ በጊዕ እግዚኣብሔር ጥራይ ኢልዎም። በጊዕ እሳቶም ከም እንታይ እዮም ዝፈልጥዋ? ኣብ ብሉይ ኪዳን በጃ ሓጢኣት መንጽሂ ንግዚኡ ዝኸውን በጃ ዝስዋእ መስዋእቲ እዩ። ሕጂ ግን እቲ ናይ ቀደም ዝፈልጥዎ በጊዕ ዘይኮነ ሓዱሽ በጊዕ ንኹሉ ዓለም ዝኸውን ሓጢኣት ዓለም ዘርሕቕ፣ ናይ ውሑዳት ሰባት፣ ናይ ሓደ ናይ ክልተ ዘይኮነ ስኒ ናይ ዓለም ሓጢኣት ዘርሕቕ በጊዕ እግዚኣብሔር እዩ ዝብሎም ዘሎ። ስለዚ እዚኣ ምስ በሎም ንእለት እዮም ናብ ክርስቶስ ከይዶም። ሕጂ ኣብኡ ከይዶም መን ኢኻ? እንታይ ኢኻ? ገለ ከይበልዎ ከለዉ እንታይ ኢልዎም ክርስቶስ? እንታይ ትደልዩ ኣለኹም ኢልዎም። ኣብ ቅድሚ ኣምላኽ ክንቀርብ ኩሉ ግዜ እዚኣ ከነስተውዕለላ ትግብኣና። ኣጀንዳና ንጹር ክኸውን፣ ኩሉ ዝፈልጥ ኣምላኽ እዩ። ንጹር ክኸውን ይደሊ እዩ። ኣምላኽና ኩሉ ዝፈልጥ ኣምላኽ እዩ። ዝሕብኦ ዝስወሮ ነገር ዋላ ሓደ የለን። ዓይነ ስውራን እንከለዉ እንተ ደኣ ርኢናዮ እንታይ ትደሊ ኣለኻ ኢልዎም። ሓሚሞም እንከለዉ ክትሓዊ ዶ ትደሊ ኢኻ ኢልዎም። ሎሚ ኣባና ኣጀንዳና ንደልዮ ነገር ዋላ 10 ኹን ክንዝርዝረን፣ ሓንቲ ተኮይና ድማ እታ ቀንዲ ንደልያ ድማ እዚኣ ግበረለይ ኢልና ኣርእስትና ሒዝና ክንቀርብ ከም ዘለና እዩ ዘርእየና። እዚ እንታይ ትደልዩ ኣለኹም ኢልዎም። ንሳቶም ድማ ኣበይ ሰፈርካ? ኣብቲ ሰፊርዎ ዘሎ ምስኡ ምእንቲ ክህሉ እቲ ዝመፀሉ ዕላማ ድማ ንሱ እዩ። ሕራይ ንዑ ረኣዩ፣ ንዑ ረኣዩ። ኢየሱስ ከዓ ግልጽ ኢሉ ክስዕብዎ ከለዉ ርእዩ እንታይ ትደልዩ ኣለኹም በሎም። ንሳቶም ድማ ረቢ፣ ትርጉሙ እንታይ እዩ? መምህር፣ ኣበይ ሰፊርካ ኣለኻ ኢሎሞ። ኣበይ ሰፊርካ ኣለኻ ኢሎሞ። ሰፈር ኣምላኽ ኣብ ኩሉ እዩ። ሰፈር ኣምላኽ ንሕና ደቂ ሰባት ኢና። ሰፈር ኣምላኽ ከምዚ ቅድም ኢላ ዝርኣን ኣዴና ቅድስት ድንግል ማርያም እያ። ነቶም ብልቢ ዘይመፁ ግን እንታይ ኢልዎም? ነዛ ርእሰይ ደጸጋዓላ እኳ የብለይን፣ ንወኻሩ ጉድጓድ ኣለወን፣ ንዕዋፍ ናተን ሰፈር ኣለወን። ወዲ ኣምላኽ፣ ወዲ ሰብ ግን እዛ ርእሱ ዘጸጋዓላ እኳ የብለን። ሕጂ ሃብቲ ናይ ዓለማዊ ነገር ርኢኹም ትቐርቡ እንተሊኹም ድኻ እየ ኢልዎም። ብምንታይ ደኣ ኣላ ሃብታም? ብመንፈስ፣ ብምሕረት። እዩ ሃብታም። እዚኦም ግን ብልቢ ካብ ዮሃንስ ናብኡ ክመጹ ከለዉ ምስ ረኣዮም፣ "እንታይ ትደልዩ ኣለኹም? ኣበይ ሰፊርካ ኣለኻ?" ኢሎሞ። "ንዑ ረኣዩ" ኢልዎም ሰፈሩ። ምስኡ ሕጂ ክሳብ ሰዓት 10 ኣቢሎም ጸንሑ ይብለና እሞ፣ ካብኡ ወጺኦም ክኸዱ ከለዉ ንኻልኦት ክዕድሙ ከለዉ ኢና። እተን ቁጽሪ ግን ብኸንቱ ኣይጠቅስን እዩ ይብሉ። ሃዋርያ ወንጌላዊ ዮሃንስ ክጽሕፍ ከሎ ናይ ዮሃንስ መጥምቕ ምስክርነት ጎይታ እንታይ ከም ዝበሎም፣ ክልተ እዮም ካብቶም ሃዋርያት። ናይ ዮሃንስ መጥምቕ ሰዓብቲ ግን እሶም ጥራይ ኣይነበሩን። እታ ክልተ እንታይ እያ ተመልክት? ኩለን ትእዛዛት ሲ ኣብ ክልተ ነገር ተጠቕሊለን ኣለዋ። እንታይ ይመስላ እሳተን? ኣብ ፍቕሪ ኣምላኽን ፍቕሪ ሰብን ወይ ፍቕሪ ብጻይን። ኣብ ወንጌል ማቴዎስ 22 ከም እንሪኦ፣ ንእግዚኣብሔር ኣምላኽካ ብኹሉ ሓይልኻ፣ ብኹሉ ልብኻ፣ ብኹሉ ነብስኻ፣ ብኹሉ ሕልናኻ ኣፍቅሮ። ካብኣ ዘይትንእስ እትመዓራረያ ድማ ንብጻይካ ከም ነብስኻ ኣፍቅሮ። ኣብዘን ክልተ ትእዛዛት እዚአን ኩለን ትእዛዛት ተጠርኒፈን ኣለዋ እዩ። እቲ ኣይትቕና፣ ኣይትቕተል፣ ኣይትስረቕ፣ ኣይትሓሱ፣ ገንዘብ ብጻይካ ኣይትመነ ዝብል ኩሉ ብዚ ብፍቕሪ እንድሕር ትጥምቶ ኾንካ ብጻይካ፣ እዚ ኩሉ እዚ ኣይትገብሮን ኢኻ። ኣይትገብሮን ኢኻ። ፍቕሪ እግዚኣብሔር ቀዳመይቲ እንተልያትካ፣ ፍቕሪ ብጻይካ ከም ነብስኻ እንተልያትካ፣ እዚ ኩሉ ሕማቕ ነገር የለን። ስለዚ እዚኣቶም ምስ ክርስቶስ ምስ ኮኑ፣ 10 ሰዓት እትብል፣ 10 ሰዓት ኣቢላ ነበረት ትብል፣ ምስ ክርስቶስ ምስ ኮኑ ነቲ ትእዛዝ ኣምላኽ ፈጺሞሞ ይብል። ፈጺሞሞ። ስለዚ ካብኡ ወጺኦም ንመን ረኸቦ እዩ ዝብል? ንሓዉ። ሓደ ካብኣቶም ኢሉ እንድርያስ ሓዉ ስምዖን ነበረ እሞ፣ ንመን ኣምጺእዎ? ንስምዖን ሓዉ ናብ ክርስቶስ። ስምዖን ሽሙ ተቐይሩ ጴጥሮስ ክኸውን ከሎ ንሪኦ። ዳሕራይ ጎይታ ድማ ንፊልጶስ ረኺብዎ፣ "ንዓ ሰዓበኒ" ኢልዎ። ፊልጶስ ድማ ንመን ኣምጺእዎ? ንናትናኤል ኣምጺእዎ። ሪኢኹም? ንሓዎም፣ ወዲ ዓዶም፣ ንዓርኮም እዮም ዘምጽኡ ዘለዉ ንቕድም። ነየናይ? ነቲ ዝጠዓምዎ፣ ነቲ ዝፈለጥዎ፣ ምስኡ ግዜ ምስ ኣሕለፉ፣ ምስ ኣስተማቐርዎ፣ ፊልጶስ ድማ ንናትናኤል። እተን ቃላት ግን ከነስተውዕለለን እደሊ ኣለኹ። እንታይ ኢልዎ ፊልጶስ? እቲ ሙሴ ኣብ ሕጊ፣ ነቢያት እውን ብዛዕባኡ ዝጸሓፉ። ሕጂ መጻሕፍቲ የንብቡ፣ ትንቢት ይፈልጡ ከም ዝነበሩ የርእየና እዚ። እዚ ክርስቶስ ሲ ኣብ ቤተልሔም ከም ዝውለድ ይፈልጡ እሞ፣ ካብኡ ክመጽእ እዮም ዝጽበዩ ነይሮም እምበር፣ ኣብ ናዝሬት ኣይጽበዩን እዮም ነይሮም። ናዝሬት ከኣ ብፍላይ ከምዚ ንዑቕ ናይ ክፍኣት ዘለዎም ሰባት ዝነበረ ቦታ ስለ ዝኾነ፣ ካብኡ ዶ ጽቡቕ ነገር ክወጽእ እዩ ዝብል ትጽቢት ኣሕዲሩ። ክርስቶስ ግን መዓስ እዩ ናብ ናዝሬት ከይዱ ናዝሬታዊ ተባሂሉ? ንዝክራ ዶ? ካብ ግብጺ ምስ ተመልሰ፣ ኣብ ክንዲ ናብ ገሊላ ዝኸይድ፣ ገና ፈሪሖም ስለ ዝነበሩ ዮሴፍ ናበይ ከደ እዩ ዝብለና? ናብ ናዝሬት። ትንቢት ምእንቲ ክፍጸም፣ ናዝሬታዊ ምእንቲ ክበሃል፣ ናብ ናዝሬት ከደ ይብለና። ናብ ናዝሬት ከደ። ሄሮድስ መይቱ እዩ፣ ተመለስ ተባሂሉ እኳ እንተኾነ፣ ግን ሰባት ኢና ፍርሒ ሓዲርዎም፣ ናብ ናዝሬት ከደ። እንታይ ምእንቲ ክኸውን? እቲ ትንቢት ምእንቲ ክፍጸም፣ ናዝሬታዊ ምእንቲ ክበሃል። ሕጂ እንታይ ኢልዎ ፊልጶስ? ከምታ ክርስቶስ ንእንድርያስን ንዮሃንስ እቲ ወንጌላዊ ማለት እዩ፣ እቲ ካልኣይ ኣይተገልጸን ኣብኡ፣ ባዕሉ ጸሓፋይ ስለ ዝኾነ፣ "ንዑ ረኣዩ" ኢልዎም። "ኣበይ ሰፊርካ ኣለኻ? ኣበይ እዩ ሰፈርካ?" ምስ በልዎ፣ "ንዑ ረኣዩ" ኢልዎም። ፊልጶስ ድማ ንናትናኤል፣ "ካብ ናዝሬት ዶ ሓደ ነገር ጽቡቕ ክወጽእ ይኽእል እዩ? ንሕና ንፈልጥ ሲ ካብ ቤተልሔም። እንታይ ኢኻ ትብል ዘለኻ? እቲ ሙሴ ኣብ ሕጉ፣ ነቢያት እውን ብዛዕባኡ ዝጸሓፉ መሲሕ ክርስቶስ ረኺብናዮ።" እቶም ኩሎም ኣይሁዳውያን ዝጽበይዎ ዝነበሩ። ንዓ ርአ ምስ በሎ ግን ከይዱ ኸኣ ርእዩ። ኣይተዋላወለን። እንሆ ኣበሳ ዘይብሉ ብሓቂ ቅኑዕ እስራኤላዊ ኢልዎ ኸኣ ጎይታ። "ኣበይ ትፈልጠኒ?" እግዚኣብሔር ዘይፈልጦ መን ኣሎ? ጎይታ ዘይፈልጦ መን ኣሎ? ገና ፊልጶስ ከይጸዋዓካ ኣብ ትሕቲ ቆጽሊ በለስ እንከለኻ ርኤኹኻ። ብዙሕ ትርጉም ኣለዎ እቲ ቆጽሊ በለስ። ሓጢኣት፣ ድኻም፣ ፊልጶስ ክረኽቦ ከሎ እውን ኣብ ትሕቲ ቆጽሊ ኮይኖም እዮም ተዘራሪቦም ዝብል ትንታኔ ትርጉም ህብዎ ኣቦታት። እቲ ህፃናት ክቕተሉ እንከለዉ፣ ንጎይታ ዝሃደመሉ እዋን ድማ ንሱ ሓደ ካብኣቶም ኣብ ትሕቲ ቆጽሊ በለስ ተሓቢኡ ከም ዝወፀ፣ እቲ ቆጽሊ በለስ ከዓ እቲ ምስ ሓጣና ምስ ወደቕና ኣዳምን ሄዋንን ዕርቃኖም ዝኸደንሉ ቆጽሊ እዩ። ስለ ገና ኣብ ትሕቲ ሓጢኣት ከለኻ እየ ዝፈልጠካ። ንዓና እኮ ሓጣን ከለና እኮ የፍቂርና። ሓጣን ከለና ኣብ ትሕቲ ሓጢኣት እንከለና ንዓና ሓራ ክውፅእ እዩ ኣፍቂርና። ምስ በደልቱ እንከለና ሲ፣ ጸላእቱ እንከለና ሲ ንሱ ኣፍቀረና። ሕጂ እዚአን ክንሪአን ዝደሊ ዘለኹ እንድርያስ ንሓዉ ንጴጥሮስ ስምዖን እዩ ዝበሃል ነይሩ ንቕድም። ፊልጶስ ወዲ ዓዶም ንበዓል ጴጥሮስ ንበዓል እንድርያስ ኣብ ምግፋፍ ዓሳ ዝነበሩ ካብ ምግፋፍ ዓሳ ናብ ምግፋፍ ሰብ ከምጾም ከሎ ኢና ንርኢ። ግን ረኣዩ ንቕድም ናብ ክርስቶስ እዮም ኣምፅኦሞም። ረኺብናዮ እምበር ረኺበዮ ኢሉ ጃህራ ዘስምዕ ቃል እውን ኣይሰምዑን እዮም፣ ኣይዛረቡን እዮም ዘለዉ። ዋላ ምስ ካልኦት ከይዶም ከለዉ ንሳቶም ረኺበዮ ዝብል ኣነነት ኣነ ትብል ጠፊኣ። ረኺብናዮ፣ ርኢናዮ። እዚ ሎሚ ደሸግረና ዘሎ ጽቡቕ ነገር፣ ሰናይ ነገር ካበይ ኢኻ ትጅምሮ? ካብ ቤትካ፣ ካብ ስድራኻ። ዳሕራይ ንኻልኦት ቤቱ ሰሪዑ ዘይኽእል ካልእ ከመሓድር ኣይክእልን እሞኒ ንክህነት ይኹን ዲቁና ይኹን ዋላ ካልእ ስልጣናት ዓለም ኣብ ቅድሚ እግዚኣብሔር ቅቡል ኣይኮነን። ድሕነት ተኾይና ድማ ንቕድም ንስድራኻ፣ ንነብስኻ ንቕድም። ነብስኻ ቅድሚ ዝኾነ ይኹን ንነብስኻ። ንስኻ እንተዘይጥዕምካያ ንኻልኦት ክትምስክር ኣይትበቅዕን ኢኻ። ስለዚ ዓለም፣ ሓደ ግዜ ብዛዕባ እዚ ኣውራጃነት ዝኸፋፍለና ዘሎስ ካበይ መፅዩ ዝብል፣ ብቐሺ፣ ሓቲትነሲ መቸም ደቂ ሓደ ዓዲ እዮም እዚኦም እሞ፣ ኣዝማድ የሕዋት እዮም። እቲ ብስራት ናይ ወንጌል ኣይንቕበሎምን ካልኦት መፂኦም እንተዘይተሳቲፎምሞ እንተኢልናያስ ኩልና ጠፊእና ማለት እዩ። ብሓቂ ዶ የገልግሉ ኣለዉ ዝብል መለክዒ ኢና ክንርኢ ዘለና። ከይዶም ነቲ ሓቀኛ መልእኽቲ ባዕላቶም ድማ ጥዒሞሞ። እቲ ንዓና ዝረኣናዮ ሰናይ ነገር ረኣዩ፣ ስምዑ፣ ጣዕምዎ። ስለዚ ንስኻትኩም ድማ ደሓኑ። ኣብ ሓላፍነት ኣብ ኣገልግሎት ክመፁ ከለዉ ድማ ብዘይ ኣድልዎ ዶ ይገብሩ እዮም? ፍትሓውያን ድዮም? ፈቃራት ድዮም? ሓለይቲ ድዮም? ዝብል ሕልና እዩ ክሕዘና ዘለዎ እምበር ካበይ እዮም ዝብል ኣይ ቃል ኣምላኽን ኣይ መንፈስ ኣምላኽን ሰይጣናዊ እዩ። እንታይ ይገብሩ ኣለዉ? እንታይ ይዛረቡ ኣለዉ? ቁም ነገሩ ክንርኢ ኣለና እምበር መን ተዛሪቡ ኣይቅድሰናን እዩ። ኣምላኽና ክገንሕ ክዕሪ እንተ ደኣ ደልዩ ብሰብ ዘይኮነ ብምንታይ ይዛረብ? ብእንስሳ ይዛረብ እዩ፣ ብእምኒ እውን ይዛረብ እዩ። ልቢ ንዝበለ ንዘስተውዓለ። ስለዚ እዩ ሃዋርያ ጳውሎስ ኣብታ መልእኽትና እንታይ ኢሉ? ኣብዛ ናይ ሎሚ ኣብ ዕብራውያን ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ተዛረቦም። ብብዙሕ መንገድን ብብዙሕ ሳዕን መመሊሱ ደጋጊሙ ይዛረብ። ኢዮብ ድማ ኣምላኽ ሓንሳብ ክልተ ሳብ ይዛረብ፣ ደቂ ሰብ ግን ኣይሰምዑን እዮም። ምኽንያቱ ኣብ ምንታይ እናተኮሩ መን እዩ ዝዛረብ ዘሎ? ኣይሁዳውያን ጸገሞም እንታይ ነይሩ? እዚ ወዲ ዮሴፍ እንድዩ፣ ወዲ ጸራቢ፣ ወዲ ማርያም እንድዩ ነይሩ። እቲ ዝዛረቦን ዝገብሮን ዝነበረ ልቢ ኣይበልዎን። ብኸምኡ እኮ ኢና ንጠፍእ ዘለና ሎሚ ድማ። ብኸምኡ ኢና እዚ ቃል ኣምላኽ እንታይ እዩ ዝብለኒ ዘሎ ንዓይ ኢልና እንተዘየስተንቲናዮ ስድራ ቤት እግዚኣብሔር ንጠፍእ ኢና፣ ኣይንጥቀመሉን ኢና ዘለና። እዚ ከምዚ ገይሩ የሕዋቱ፣ ወደቂ ዓዱ፣ ሰቡ ጸዊዑ ክብለና እንከሎ ሎሚ ኸ ደኣ ኣነ እሞ ከመይ ገይረ ክጥቀመሉ ኣለኒ? ንዓይ ድሒነ ንቤተሰበይ ከድሕን ንወገነይ ወዲ ካልእ ዓዲ ዶ ጸዊዕና ኣለና ኢና ኣብዚኣ? ጸዊዕና ኣለና። ክንጽውዕ እኳ ዝግባአና እንተነበረ ንቕድም ንመን ኢልና ኢና ዘለና? ንዓና ዘይትኽክል ተኾይና ግን ንዓና እውን ኣይትኾነናን እያ። ኣፍ ደገ ድሕነት ናብ ክርስቶስ ዘይተላግብ እንተኾይና ግን ንዓ ርአ ከም ዝበሎ ፊልጶስ ንናትናኤል፣ ንዑ ረኣዩ ንክርስቶስ፣ ንዑ ናብ መኣዲ ኣምላኽ፣ ንዑ ናብ ክርስቶስ፣ ምስኡ ኣብ ሰፈሩ ምስኡ ንበሩ። እንታይ ኢሉ ይጸዊዕና? እቲ ስጋይ ዝበልዕ ደመይ ዝሰቲ ኣነ ምስኡ ንሱ ድማ ምሳይ። ስለዚ ከነስተውዕል ኣለና። ንሓውና ንሓፍትና፣ መን እዩ ሓውና? ኩሉ ወዲ እግዚኣብሔር፣ በርኣያ ስላሴ ዝተፈጥረ ኩሉ ክድሕን እግዚኣብሔር ንበጃ እንታይ ኢና ኢልና እታ ቀዳመይቲ ቃል? እንሆ ሓጢኣት ዓለም ዘርሕቕ ገንሸል እግዚኣብሔር፣ ገንሸል ኣምላኽ። ጎይታ እኳ ህይወቱ ከሕልፍ በጃ ኩልና ዘይበቐቐልና እዚ ንሕና ንበቀሉ ክህሉ የብሉ። ንዑ በሉ ረኣዩ በጃኹም ዝሓለፈ ንሱ እዩ ኢልና ክንነግር ከዓ ናና ሓላፍነት እዩ። ኣብቲ ፍቕዲ 45 ፊልጶስ ንናትናኤል ረኸቦ እሞ እቲ ሙሴ እዛ ሕጂ ዝበልናያ ኣምላኽ ብዙሕ ሰዓት ብብዙሕ መንገዲ ብነቢያት ገይሩ ተዛሪቡ። ዳሕራዋይ ግን ዳሕራይ ዘመን ግን ብመን ገይሩ ተዛሪብና? ግና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና፣ ብክርስቶስ ገይሩ ተዛረበና። ስለዚ ድማ ዮሃንስ መጥምቕ ነቶም ናቱ ሃዋርያት በሉ ካባይ ናብቲ ናይ ብሓቂ መድሕን ተላገቡ። ኣነሲ ክሳብ እዚኣ ከብፅሓኩም እየ ሓላፍነተይ ነይራ። መፀዋዕታይ እዚኣ መንገዲ ክፀርግ ንዕኡ ክትረኽብዎ ምእንቲ እያ ሓላፍነተይ። እንሆ ሓጢኣት ዓለም ዘርሕቕ በጊዕ እግዚኣብሔር። ስለዚ ምስኡ ተላገቡ። ዝኾነ ይኹን ሰብ ናብ ድሕነት ክንመጽእ እንከለና ድማ ንኣምላኽ ናብ ክርስቶስ ዘላግበና እምበር ኣብ ማእኸልና ኮይኑ ዝዕንቅፍ ክህሉ ኣይግባእን። ንሕና ድማ ንኻልእ ደሊና ክንመጽእ ኣይግባአናን እዩ። እቲ ዝገርም ግን ኣብ ፍቕዲ 26 እንታይ ኢሉ? ዮሃንስ ድማ ኣነ ብማይ የጥምቐኩም ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ ኢሉ ንክርስቶስ። እዚኣ ነስተውዕለላ። ኣብ ማእኸሎም ከሎሲ ዘይፈልጥዎ እንታይ ስለ ዝኾኑ? ልቦም ስለ ዝዓፀዉ፣ የዒንቶም ስለ ዝዓፀዉ፣ ብመንፈስ ክርእዩ ስለ ዘይከኣሉ፣ ነቲ ዘንብብዎ ትንቢት ሙሴን መፅሓፍቲ ሙሴን መፅሓፍቲ ነቢያትን ክርእይዎ ክርድእዎ ስለ ዘይከኣሉ፣ ልቦም ንመንፈስ ቅዱስ ስለ ዘይከፈትሉ። ስለዚ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ ዝብል ቃል ንዓና ሎሚ ከይህሉ። ምክንያቱ ከምቲ እንድርያስን ዮሃንስ ወንጌላውን ካብ ዮሃንስ መጥምቕ ናብ ክርስቶስ ብኡ ንብኡ እንሆ ምስ በሎም ኣብኣ ከለዉ ናብኡ ለጊቦም። ጴጥሮስን ናትናኤልን ፊልጶስ እውን ምስ ተጸውዑ ኣብኣ ከለዉ ናብኡ ኣለጊቦም። ኣይወዓሉን ኣይሓደሩን። ሃዋርያ ጳውሎስ እንታይ ይብለና? ብቕብልቲ ግዜ ሰማዕኹኻ ብመዓልቲ ምድሓን ከኣ ረዳእኹኻ ይብል እዩ እሞ፣ እንሆ እታ ቅብልቲ ግዜ ሕጂ እያ። እታ መዓልቲ ምድሓን ሕጂ እያ። እታ ቅብልቲ ግዜ ሕጂ እያ። እንሆ እናበሎም ከሎ ንጽባሕ ንድሕር ጽባሕ ክብሉ ጥፍኣት እያ። ስለዚ እዩ ድማ እዛ መዓልቲ ተዋሂባትና ዘላ ሎሚ ከነቐምጣ ዘይንኽእል፣ ከነመሓላልፋ ዘይንኽእል። እዛ መዓልቲ እዛ ሰንበት እዚኣ ንዳሕራይ ትኹነልና ክንብላ ንኽእል? ኣይትከኣልን እያ። ብዘይ ኣድልዎ ግን ንኹሉ ንዓቢ ንንእሽቶ፣ ንድኻ ንሃብታም፣ ሰብኣይ ንሰበይቲ ብማዕረ ተዋሂባትና ኣላ። ስለዚ እዛ መዓልቲ እዚኣ እንታይ እያ? መዓልቲ ምድሓን እያ። እዛ መዓልቲ እዚኣ መዓልቲ ምድሓን እያ። እዛ መዓልቲ እዚኣ ቅብልቲ መዓልቲ እያ። ስለዚ ኣነ ንስኹምን ሰፈር ኣምላኽ ዶ ነናዲ ኣለና? ኣበይ ሰፈርካ? ምሳኻ ግዜ ኸንሕልፍ ዶ ንብሎ ኣለና? እዚ ኣብ ትንቢት ኢሳያስ 49 ፍቕዲ 8 9 እውን ከምኡ ስለ ዝበለ እቲ ብትንቢት ሰማዕኹኻ ክብል ከሎ ሃዋርያ ጳውሎስ ነዚ ይደግም ኣሎ ማለት እዩ። ኣብ ዕብራውያን ምዕራፍ 3 ፍቕዲ 12 13 ድማ ኣቱም ኣሕዋቴ ሎሚ ክበሃል ከሎ ኣብ ጸጽባሕ ንሕድሕድኩም ተመዓዓዱ እምበር ሎሚ ክበሃል ከሎ እንታይ ማለት እዩ? ኩሉ ግዜ ተን እግዚኣብሔር ዝሃበና መዓልቲ ኣብ ጸጽባሕ ተመዓዓዱ። ሓደ እኳ ካባኻትኩም ሓጢኣት እናዓሸዎ ከይተርር እሞ፣ ምናልባሽ ኣብ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። ነስተውዕለላ እሞ፣ ኣቱም ኣሕዋተይ፣ ሎሚ ክበሃል እንከሎ ኣብ ጸጽባሕ ንሕድሕድኩም ተመዓዓዱ። እንታይ ማለት እዩ ተመዓዓዱ? ካብ እግዚኣብሔር ኣምላኽ ዘርሕቐና፣ ካብ ምሕረቱ ዘርሕቐና፣ ካብ መንገዲ ህይወት ዘጥፍኣና፣ ኣብ ጽልኢ፣ ኣብ ምፍልላይ ዘንብረና ነገር ከይህሉ ተመዓዓዱ። እዚ ነውሪ እዩ። እዚ ምስ ኣምላኽ ክንሰፍር፣ ምስኡ ክንከውን ኣይሕግዘናን እዩ። ግደፍዎ፣ ንይትረፈና ክንብል ይደልየና። ስለዚ ሓጢኣት እናዓሸዎ ከይተርር እሞ፣ ካባኻትኩም ሓጢኣት እናዓሸዎ ከይተርር እሞ፣ ምናልባሽ ሓደ እኳ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህሉ ተጠንቀቑ። እግዚኣብሔር ኣምላኽ ባዕሉ ይሓልወና። ነስተውዕለላ፣ ተጠንቀቑ። ሓደ፣ እታ ሊንክ ተረኺበ እያ መሊሰ ክሰደልኩም እየ እምበር፣ ሓደ ሓው ቅድሚ ትማሊ ድያ ቅድሚ ሰለስተ መዓልትስ እንታይ ኢሉ ሰደልና? ሓንቲ ሓብቲ ሕቶ ሓቲታ። እቲ ሕቶ ዝሓተተቶ፣ ንሕናሲ ንቤተ ክርስቲያን ውፉያት፣ ወሃብቲ መባእ፣ ጸለይቲ፣ መነንትን መነኮሳትን ፈቐዶ ገዳምን ብዙሕ ገዳማትን ዘለና ናይ እግዚኣብሔር ሰባት እናሃለናስ፣ እዚ ኩሉ መከራ ስለምንታይ ይወርደና ኣሎ ኢላ። ሓውና፣ ሓደ ሓው ኣሎ፣ ካሳሁን ዝበሃል፣ ክምልሰላ ከሎ ጽቡቕ ገይሩ እኳ መሊስዋ፣ ግን እንታይ እዩ ዝብል? ናብ ቤት ኣምላኽ ክትኣቱ ከለኻ መባእ ሒዝካሲ ብጻይካ ወይ ሓውኻ ተቐይምልካ ምህላው እንተፈሊጥካ እንታይ እዩ ዝብል? ኣፍቲ ኣፍ ደገ ግደፋ እዩ ዝብል። ኣፍቲ ኣፍ ደገ ግደፋ እዩ ዝብል። ኣብ ቤተ ክርስቲያን ደኣ ንኣትወ ሓቂ። ኣብ ቤተ ክርስቲያን ደኣ ኣይኮነን ንሕና፣ ኣብ ቅድሚ እግዚኣብሔር እኮ ዋላ ሰይጣን እኮ እዩ ዝቐርብ። ሰይጣን ይቐርብ እዩ። ምስቶም ማእኸል መላእኽቲ ኮይኑ እኮ እዩ ነቦና እዮብ ክፍትኖ ከሎ፣ ዓለም ዘይረያ እንታይ ትገብር ኣለኻ ምስ በሎ፣ ዓለም ዘይረያ እሞ ንእዮብ ከሪእኻዮ ዶ ባርያይ? ሓቀይ? ኣብ ትንሳኤ ደኣ ኩልና እኮ ክንትንስእ ኢና። በየናይ ሸነኽ ደው ትብል ግን? ኣብ ቅድሚ ኣምላኽ እኮ ኢና ዘለና፣ ሪኦም? የማንን ጸጋምን። በየናይ ወገን ትህሉ ግን ኣገዳሲ እዩ። ንኽብሪ ዲኻ ትትስእ? ንሓሳር። ንዕረፍቲ፣ ንሰላም፣ ንቕሳነት ዲኻ ትትስእ? ንመከራ፣ ንስቓይ። ኣብ ቅድሚ ኣምላኽ ክትከውን ከለኻሲ ነየናይ ሸነኽ ኢኻ ትትስእ? ኣብ ቤት ኣምላኽ ከ በየናይ መንፈስ መጺኻ ኣለኻ? በየናይ መንፈስ መጺኻ ኣለኻ? ውህበታትና ኣምላኽና ድኻ ኣይኮነን፣ እቲ ዝሃበና እኮ እዩ። ውህበትና ኣይኮነን ዝደሊ ዘሎ። በጃ ምንታይ ሓሊፉ? ሓጢኣት ዓለም ዘርሕቕ ገንሸል ኣምላኽ። ሓጢኣተይ ከርሕቕ እዩ እምበር ህያባተይ ደልዩ ኣይኮነን መጺኡ። እቲ ንጉስ ሰማይን ምድርን ኩሉ ዘለዎ ካባይ ኣይደልን እዩ። ግን ከምቲ ናቱ ባህሪ ምእንቲ ክለብስ ክኸውን ምእንቲ ክህብ፣ ክምጹት፣ መባእ ከውድቕ፣ መገልገሊ ክገብር፣ ከገልግል፣ ካብቲ ዝሃበኒ ግዜ ከገልግል ከኣ ንዓይ ናቱ ገይርኒ። መሰሉ ሂብኒ። መሰሉ ሂብና። ተማቐልቲ ኣምላኻዊ ባህሪኡ ይብልና። ካልኣይ ጴጥሮስ ምዕራፍ 1፣ ተማቐልቲ ኣምላኻዊ ባህሪኡ። ሪኢኹም? ተማቐልቲ ኣምላኻዊ ባህሪኡ። ሽርካ ምስቲ ኣምላኻዊ ባህሪኡ ሲ ሽርካ የእትዩና። እንታይ ኮይኑ? ከማና ስለ ዝኾነ፣ ፍጹም ሰብ ኮይኑ፣ ካብቲ ናይ ሓሳር፣ ናይ ውድቀት፣ ናይ ሞት ኣልዒሉ ሲ ነቲ ህያው ባህሪኡ፣ ነቲ ብርሃን ጽድቂ ዝኾነ ባህሪኡ ንሱ ሂብና ንዓና። ኣለና ዶ ብሓንሳብ? ትኽስ ኢልና ዶ ኣለና? በዛ ሸነኽ እዚኣ እኳ ሓያል እያ ዘላ፣ ኣብዞም ኣቦታት ያዕቆብተይ። ተማቐልቲ ኣምላኻዊ ባህሪኡ ክንከውን ክንላገብ ኣለና። ምስኡ ኣብቲ ዝሰፈሮ ቦታ፣ ሰፈሩ ክንሪኣ ኢና። ኣብቲ ዝሰፈሮ ቦታ ክንፈልጥ እሞ ምስኡ ግዜ ከነሕልፍ ኣምላኽ ይደልየና። ስለዚ ኣብ ውሽጥኹም ሲ ሕማቕ ካብ ኣምላኽ ዘርሕቕ ዘይኣምን ልቢ ከይህሉ ተጠንቀቑ እዩ። እቲ ካብ ኣምላኽ ዘርሕቕ እንታይ እዩ? ቂምን በቐልን፣ ሓሶትን ዓመፅን፣ ንዓይ ይጥዓመኒ ምባል፣ ምትላል፣ ሽርሕን ሽርክነትን ምፍልላይን፣ ጭካኔ፣ እዚ ሎሚ ንገብሮ ዘለና ኣሕዋትና ኢና፣ ባዕልና ኢና ንሻየጥ ዘለና። ንሰብ ንኸስስ ኮይንና እምበር ነንሕድሕድና ኢና ንሻየጥ ዘለና። ቅዱስ ኣውገስጢን እንታይ ኢሉ? "ኣብ ውሽጠይ ከለኻሲ ኣብ ግዳም ደለኹኻ" ኢልዎ ንክርስቶስ። "ኣብ ውሽጠይ ከለኻሲ ኣብ ግዳም ደለኹኻ" ኢሉ። "ኣብ ማእኸልኩም ኣሎ" ኢልዎም ዮሃንስ መጥምቕ ድማ፣ "ንስኻትኩም ግን ኣይፈለጥኩሞን።" ካብዚ ከምዚ ይሰውረና ኣምላኽ። ኣብ ውሽጥና ከሎሲ ከይፈለጥናዮ። ኣበይ ሰፈሩ ኣምላኽ? ኣብ ህይወትና። ኣብ ቀዳማይ ቆሮንቶስ ምዕራፍ 3 "ቤተ መቕደስ ኣምላኽ ምዃንኩም ዶ ኣይትፈልጡን ኢኹም?" ይብለና። "ማሕደር መንፈስ ቅዱስ ምዃንኩም ዶ ኣይትፈልጡን ኢኹም? ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም? ሓደ እኳ ነታ ቤተ መቕደስ ኣምላኽ እንተማሰና ኣምላኽ ከማስኖ እዩ። ቤተ መቕደስ ኣምላኽ ቅድስቲ እያ። እዛ ቤተ መቕደስ እዚኣ እውን ንስኻትኩም ኢኹም።" ኣበይ እዩ ሰፈሩ ኣምላኽ ሕጂ? ኣባይን ኣባኹምን። ነዛ ቤት መቕደስ እዚኣ ድማ ኣይተማስንዋ ኢልና። እንታይ ማለት እዩ? ዓመፃ ኣይሃልዋ፣ ሓጢኣት ኣይሃልዋ፣ ስርቂ ኣይትሃልዋ፣ ሓሶት ኣይትሃልዋ፣ ምፍልላይ ኣይትሃልዋ፣ ጭካነ ኣይትሃልዋ። ናይ ኣምላኽ ሰፈር ባህሪ ኣይኮነን እዚ። ጸልማት ዝበሃል የብላን። ንሱ ብርሃን እዩ፣ ንሱ ሰላም እዩ፣ ንሱ ጽድቂ እዩ፣ ንሱ ፍቕሪ እዩ። ስለዚ እዛ ሰፈር እዚኣ ከምዚ ክትከውን፣ ቅድስቲ ክትከውን ከኣ ይደልያ። ኣነ ቅዱስ እየ እሞ ንስኻትኩም ድማ ቅዱሳን ኩኑ። ስለዚ ከመይ ጌርና ኢና ንፈልጣ? እዚኣ ማሕደር ኣምላኽ ከመይ ጌርና ንፈልጣ? ሰላም ደለና፣ ሰላማዊ ኣምላኽ ምሳና ኣሎ። ፍቕሪ ደለና፣ ይትረፈኒ ደ ንብል፣ እቲ ፍቕሪ ዝኾነ ኣምላኽ ምሳና ኣሎ። ጽድቂ ደለና፣ ንሓጢኣት ፎ ደልናዮ። ሃዋርያ ያዕቆብ እንታይ ኢልና? ንሰይጣን እምቢ በልዎ፣ ካባኻትኩም ክሃድም እዩ፣ ንእግዚኣብሔር ድማ ሰዓብዎ፣ ልገብዎ። ስለዚ እዚ እንተልዩ ክርስቶስ ምሳና ኣሎ። ሰፈሩ ረኺብናዮ ኣለና። ሰፈሩ ረኺብናዮ ኣለና። እዚ እንተዘየለየን ግን ምሳና ያለን። ሕጂ እዛ ሓፍቲ እዚኣ ክንፈልጦ ዘለና ኩልና፣ ናታ ሓፍቲ ዘይኮነ ናይ ኩልና ሕቶ እዩ እዚ። ብትኽክል ዶ ንመላለስ ኣለና? ኣይኮንናን። ዝበዝሕ ዓመፅ ኣበይ ድዩ ዘሎ? ኣብ ቤተ ክርስቲያንና እንድዩ ዘሎ። ኣብ ቤተ ክርስቲያንና እኮ እዩ ዘሎ እቲ ዓመፅ። ኣባ ዝቐተለት ቤተ ክርስቲያን እኮ እያ ዘላትና። ኣገልገልታ ዝኣሰረት ቤተ ክርስቲያን እኮ እያ ዘላትና። ኣብ ቤተ ክርስቲያን ኣለና ክንብል ኣብኡ ኮይኖም እኮ እዮም ኣብ ጉዞ ስጎጎ ዝብሉ ዘለዉ። ክንጽውዕ ዝተጸዋዕናሲ ሪኹም ከም በዓል እንድርያስ፣ ከም በዓል ፊልጶስ ኣሕዋትና ክንጽውዕ ዝተጸዋዕናስ እንታይ ኢና ንገብር ዘለና? ሕጂ ግን ንሰጉግ፣ ንኣስር፣ ናብ ቅዱስ ቁርባን ክመጹ ንዑ፣ እንሆ በጊዕ እግዚኣብሔር ተሓሪዱ መስዋእቲ ቀሪቡ ኮይኑ እሞ ቁረቡ ክንዲ ንብል ፍለዮም ካብ ቤተ ክርስቲያን ስጎጎም እኮ ኢና ንብል ዘለና። ወረ ምሕረት ኣምላኽ በዚሕልና እምበር ክንዛወር ከምኽኣልና ኢልኩም ትሓስብዎ? ኣስተንትኑ እሞ ኣነስ ክንዛወር እውን ኣይምኽኣልናን። ኣምላኽ ግን ብምሕረቱ ደረት ኣልቦ እዩ። ደረት ኣልቦ እዩ። ጸይርና ዝዛወር ምህላው ብጣዕሚ እዩ ምስጋና ዝግብኦ። ሃሰስ በሉ፣ ረእይዎ እሞ ኣነን ንስኹምን ጥዒምና ኣሎ። እግዚኣብሔር ይመስገን ደሓን ኣለና። ጥዒምና እኳ ተዘይበልኩ ስቓይ ይስምዓና እዩ፣ ይርዳእኒ። ግን ን30 ዓመት፣ ን20 ዓመት ዝተኣስሩ ኣብ ምድርና እናሃለዉ ኮይኑ እታ ምድሪ እቲኣ ጥዒቲ ክትከውን ትኽእል? ኣስተውዕለላ። ኣብዚኣ ዝበልና እንተበልና ዓጺናዮ እንከለና ኣብቲ እግዚኣብሔር ኣይሰምዓናን እዩ። ንግፉዓት ፍትሒ ውፅእሎም፣ ንዘኽታማት ንመበለታት ርድእወን ዝብል ኣምላኽሲ እቲ ጾሙን ጼምና ኣይሰማዕኻናን ጸሊና ኣይሰማዕኻናን ድማ ትብሉኒ። ክትጸሙን ክትጽልዩን ከለኹምሲ ተግባርኩም ኢኹም ትገብሩ ነርኩም ኢሉ። ዓመፅ ትገብሩ ኣለኹም ማለት እኮ እዩ። ዓመፅ እናገበርካ እንድሕር ጸሊኻ ኣይበጽሕን እዩ። ዓመፅ እናገበርካ መባእ እንተሃብካ ኣይበጽሕን እዩ። ተዓጽዩ ዘሎ ኣፍ ዘይብሉ ሳጹን ማለት እዩ። ስለዚ ምስ ክርስቶስ ምህላውና ነስተውዕል። ኣበይ ሰፊርካ ኣለኻ? ኣብ ውሽጥኹም ኣለኹ፣ ግን ኣይፈለጥኩምንን። እንተ ትፈልጡኒ ነይርኩም እንታይ ምኾነ ነይሩ? ሰላም ምኾነልኩም፣ ፍቕሪ ምኾነልኩም፣ ምሕረት ምኾነልኩም፣ ሃብቲ በረኸት ምኾነልኩም። ኣምላኽና ምስኡ እንተ ደኣ ተጓዒዝካ እቲ ምድረ በዳ ለምለም ይኸውን፣ እቲ ጻምእ ማይ ይፍልፍል፣ ካብ ከውሒ ማይ ኣፈልፊሉ ዝምግብ ኣምላኽ እዩ ዘለና። ግን ምስኡ የለናን፣ ምስኡ የለናን። ሰፈሩ ኣባላሺና እያ ኣለና። ኣጠቓልል ከብላ እግዚኣብሔር ኣምላኽ ሎሚ ንዓይን ንዓኹምን ይጽበየና ኣሎ። እንታይ ትደልዩ ኣለኹም? እንታይ ትደልዩ ኣለኹም? እንታይ ትደልዩ ኣለኹም? ኣለኩም ዶ ኣጀንዳ? ኣለኩም ዶ ሕቶ? ኣለና ዶ ሕቶ? ኣነጽር ኣቢልና ሎሚ ሰላም ንደሊ ኣለና። ሎሚ ሰላም ንደሊ ኣለና። ሎሚ ምፍሳስ ደም ከብቅዕ ንደሊ ኣለና። ኣብ ልዕሌና ዝሃምም ዘሎ ጥፍኣት ክእለየልና ኣታ ንሰብ ነነዌ ዝተለመንካ ኣምላኽ ተለመነና ንብሎ ኣለና። ኣጀንዳና እዚኣ ክትከውን ይደሊ እግዚኣብሔር። እንታይ ጌርና ክሳብ ልደት እስከ ንሓዛ? ኣምላኽ ኩሉ እዩ ዝከኣሎ። ሎሚ ኸ ኣየኖት ዕሸላት እዮም ክጠፍኡ? ነስተውዕል፣ ነስተውዕለላ። ሰፈሩ ፈሊጥና እንታይ ትደልዩ ኣለኹም እብለና እሞ ምስኡ ኮይንና ኸዓ ኩሉ ነገር ክወሃበና እዩ። ተማቐልቲ ኣምላኻዊ ባህሪኡ ክንከውን እግዚኣብሔር ይደልየና ኣሎ እሞ እቲ መድሕን ዝኾነ ወዱ ንሰብኽ። ንሱ ኸዓ ሓጢኣት ዓለም ዘርሕቕ በጊዕ እግዚኣብሔር፣ ምፍልላይ ዘይብሉ፣ ጽልኢ ዘይብሉ፣ ሻራ ዘይብሉ፣ ቅንኢ ዘይብሉ፣ ንኹሉ ዝኸውን፣ ንኹሉ ዝኣክል ይጽዋዓና ኣሎ እሞ ዝደለናዮ ኩሉ ክኾነልና ናብኡ ንቕረብ፣ ናብኡ ንቕረብ። ክብርን ምስጋናን ንኣምላኽ ይኹን። ኣምላኽ ስለ ቃሉ ዝተመስገነ ይኹን። ሰላም መዓልቲ ኸዓ ይግበረልና። ኣሜን። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ከመይ ሓዲርኩም? ከመይ ቀኒኹም? ኩልኹም ኣብ ተፈላለየ ቦታ ኾንኩም ምሳና ዘርፈድኩም ሰላም እግዚኣብሔር ንዓኻትኩም ይኹን። ኣሕዋትናን ኣሓትናን ደቅናን መዘምራን ድማ ዝማሬ መላእኽቲ የስምዓልና። ኣቦና ኣበይ ቀሺ ተስፎም ቃለ ህይወት የስምዓልና። ከምቲ ዝሰማዕናዮ ክንነብር እንመላለስ ብኡ ድማ እግዚኣብሔር ንኹልና ይርዳኣና። ሎም መዓልቲ ኣቦና ኣበይ ቀሺ ዮሃንስ ኣይመፀን፣ ግን ብደሓን እዩ። ኣብ ባልቲሞር እንዳ ኣብነ እንድርያስ ቤተ ክርስቲያን ከይዱ ኣሎ። ኣብኡ ደገልግል ኣቦና ኣበይ ቀሺ ሚካኤለ ናይ ውላዱ ጥምቀት ስለ ዘለዎ ምሳይ ዋዕሉ ስለ ዝበለ መራኸቢ እውን ክኾነና በባጻጽሒ ከይዱ ኣሎ እሞ ውሉዶም ይባርኸሎም። ሓራይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣምላኽ ዘፍቅረኩም ስድራ ቤት ኣምላኽ ከመይ ቀኒኹም? ከነመስግኖ ኣብ ቤቱ ዝኣከበና ኣምላኽ ይኽበር ይመስገን። ናይ ሎሚ ሓበሬታይ፣ ሎሚ ንግሆ ናተይ ተራ ነይሩ፣ ኣብ ቅድሚት ነይረ ማለት እዩ። ኣብኡ መጺኽን ቸክ ገንዘብ ዝሃብክናኒ ኩልኽን፣ ንታ ትሬዠረር ሂበያ ኣሎ እሞ እቲ ርሲት ተቐበላ ኢኹም በጃኽን። ሰሎሞን ናይ ኒውዮርክ ትሪፕ ዳርጋ መሊኡ እዩ ዘሎ። እዚ ሰንበት እዚ ወይ ድማ ዝመጽእ ዘሎ ሰንበት ገንዘበይ እንተዘይከፊልኩምኒ፣ ኣብ ዌይቲንግ ሊስት ዘለዋ ብዙሓት ስለ ዘለዋ፣ እንታይ ይበሃል? በቃ፣ ማለተይ ካንስል ክንገብረክን ኢና ማለት እዩ። ከምኡ እዩ ዝመስል ዘሎ። ስለዚ ሎመዓልቲ ርኸብኦ፣ ካልኣይ ኣውቶቡስ ሆፕፉሊ ኣየድልየና ንኸውን። ሎመዓልቲ ናይ ማና ቫውቸር ናይ ዲሰምበር ወይ ድማ ናይ ታሕሳስ፣ ኣቶ ሃይለ ወልዱ ሓውና፣ ስምረት ሳሙኤል፣ ከምኡ እውን ትርሓስ ኣብ ሩም 126 ቦታ ክንቅርበሎም ኢና። ካብ ሰዓት ፋዱስ ስጋ ሰዓት 2 ኣብኡ ቫውቸር ክህቡ እዮም እሞ ናብኡ ኺዱ። ሎመዓልቲ ማሕበር ተስፋ መኽፈልቲ ቀሪበን ኣለዋ። ሓቀይ ዶ ኣቦና? ኖ፣ መኽፈልቲ ሲ ያው ገንዘብ ክኸፍሉ እዮም፣ ግን መኽፈልቲ ተቐሪቡ ኣሎ። ኣነሲ ቁርሲ እየ ክብል ደልየ ነይረ፣ ግን ቁርሲ ኣይትበል ስለ ዝበልኩምኒ። እወ፣ እታ ትብላዕሲ መኽፈልቲ ድያ ወይስ ቁርሲ እያ? ካብ ክልቴን ሓደ እየ። ኦኬ። ሎሚ እኳ ብዛዕባ ጫማ ክዛረብ ኣይደለኹን ነይረ፣ ግን ተገዲደ ማለት እዩ። እንታይ እዩ፣ እቲ ሓደ ቁፅሪ 14 እዩ ተሪፉና ነይሩ፣ ግን ሎሚ ንግሆ ሓንቲ ሓፍትና ብጣዕሚ ጥዕምቲ እያ፣ ኣርባዕተ ናይ ደቂ ኣንስትዮ ጫማ ኣምፅያትልና ማለት እዩ። ሕጂ ወይ ጉድ፣ ኣብ ሽግር ከተእትውኒ ኢለ እያ፣ ግን ኤኒወይ እቲ ጫማ እተን ክልተ ከይደን ኣለዋ። እተን ክልተ ተሪፈን ዘለዋ ግን ምስቲ ናይ ወዲ ተባዕታይ ጫማ ኣብኡ ቀሪብና ኣለና። ክትወስድዎ ትኽእላ ኢኽን። ትፈልጡ እንተ ደኣ ኮንኩም ዝሓለፈ እንዲ ሓደ ዓመትን ፈረቓን እዚ ሳጀሽን ቡክ ቀሪባ ኣለና። እሞ ኣብኡ ሽምኩም ጽሒፍኩም ኮነ ዋላ ቴሌፎን ገዲፍኩም ሲ እቲ ጉድለት ትርእይዎ ንኽትነግሩና ቀሪብና ነርና ማለት እዩ። ሕጂ ኣብ ሓደ ዓመት ሲ ዋላ ሓንቲ ጥራሕ እየ ረኺበ፣ ሓንቲ ወረቐት። ሕጂ እታ ሓንቲ ወረቐት ድማ ንቤተ ክህነት ትምልከት እያ። ኣብ ቤተ ክርስቲያን ኣብ ቅዳሴ ይኾን ከሎ ሲ ኣይትሰዓዓሙ ኣይተብሉ ትብል እያ ነይራ፣ ግን ነቲ ቦርድ ትምልከት ስለ ዘይነበረት ነቦታት ነጊርና ማለት እዩ። ሕጂ ግን ካብ ሎሚ ጀሚርና እዛ ሳጀሽን ቦክስ ሽማ ክንቅይሮ ኢና። ቀይርናዮ እውን ኣለና። ሕጂ እንታይ እያ ትብል እቲ ሽም ዝሃብናያ? እንተ ዘምዑና እንተ ደኣ ኮይኖም ሲ ንንገሮም እያ ትብል። ያ፣ ምኽንያቱ ሲ እቶም ሰበኻ ጉባኤ ዘለና ኣብዚ ይኹን ኣብቲ ክሽነ ኹን ኣብቲ ደገ ሰላም ይኹን እንታይ ከም ዝግበር ኩሉ ክንሪኦ ኣይንኽእል ኢና። ሕጂ ነንሕድክን ዋላ ነንሕድኩም ዝግበር ኣሎ፣ ዝጎዲሉ ኣሎ፣ ገለመለ ትብሉ እንተ ደኣ ኮንኩም ሲ፣ እንድሕር ንሕና ንኽንፈልጥ ትደልዩና እንተ ደኣ ኮንኩም፣ ጽሒፍኩም ሽምኩም ኣየድልን እዩ፣ ቴሌፎን እውን ኣየድልን እዩ። ጽሒፍኩም፣ ዋ፣ ኣንቱም ሰባት፣ እዚ ዝግበር ኣሎ፣ እዚ ዝስራሕ ኣሎ ኢልኩም ንገሩና ኢኹም። ስለዚ ነታ ሳጀሽን ቦክስ ሽማ ዝቐየርናያ ሲ፣ ዋ፣ እንተሰምዑና እስኪ፣ እስቲ ንንገሮም እያ ተባሂላ ዘላ። ስለዚ ጽሒፍኩም ኣብኡ ሽምኩም ማለት ከይሃብኩም ንገሩና ኢኹም። ካልእ ናይ ቲቪ ተዋህዶ ሲ ዝሓለፈ ሰነ ማለት እዩ፣ ኦገስት ከይድና ከለና፣ በጃኻትኩም ቲሸርት ሽጡልና ኢሎም፣ ዓቢ፣ ዳርጋ 100 ዝኸውን ገለ ልኢኹ ሂቦምና ማለት እዩ። ኣነ ቁርብተ እቲ ስክፍታ ስለ ዘለኒ ይመስለኒ ኣምፅኤ ሲ በቃ ተዓፅዩ ኮፍ ኢሉ ማለት እዩ። ንሰለሞን ክህቦም ተገባኣኒ ነይሩ፣ ምኽንያቱ እሱ እዩ ንፉዕ ነዚ ነገር ዝገብር ዝኽእል። ሕጂ ግን እቲ ቅድም ናይ ሎተሪ ለሚነ ነፃ ዘውፃእኹምኒ፣ ሕጂ እዚኣ እውን ከነመሓላልፈን ኢና እሞ በጃኹም ግዝኡለይ። ያ፣ ምኽንያቱ ሲ ዳርጋ ዓመትን ሰለስተ ወርሕን እዩ ተሪፉኒ ዘሎ ካብዚ ሕጂ ስልጣን ማለት ካብ ዘለኹ ክወርድ። ያ፣ ሕጂ እዚኣ ካልኣይቲ ልመና ማለት እያ። ግን ስጋዕ ዝወርድ ሓደ ሰለስተ እውን ውስኽ ክኸውን። ስለዚ በጃኹም። ያ፣ ዝገርም እዩ። ቤተ ክርስቲያንስ በቃ ብዙሕ ተኣምር እዩ ዝግበር። ኦኬ፣ CPR ክትመሃሩ ትደልዩ እንተ ደኣ ኣሊኹም ኮንኩምሲ፣ ጃንዋሪ 21st ካብ ሰዓት 2 ስጋዕ ሰዓት 5 ማለት እዩ፣ ን3 ሰዓት ትምህርቲ ክወሃብ እዩ። ሕጂ እዚ ናይ CPR ሓደ ክላስ ድያ ኢላትና ወላ ክልተ? ንዕሞ፣ ናይ ተዛርብ እጆኺ። ኦኬ። እወ። ኦኬ፣ ኦኬ፣ ሕራይ። ሕጂ እቲ CPR ክላስ ንዓበይቲ ጥራሕ ኣይኮነን፣ ካብ ኩሉ ህፃውንቲ ቆልዑት እውን ዘለኩም ሲ ክትመሃሩ ይግባእ እዩ። እቲ ናይ፣ እሞ ናይ ባዕልክ ተዛረቢ። በቃ። ኦኬ፣ ሕራይ። ይቕሬታ፣ ከመይ ሓዲርኩም? ኣብዚ ቤተ ክርስቲያን ሲ ገለ ነገር ብናይ ሕክምና ኮሚቴ ላ CPR ዲፊብሪሌተር ክህልወና ኣለዎ ኢሎም ማለት እዩ። ሓብትና ምሕረት ነርስ ብነፃ ክልተ ዲፊብሪሌተር ኣምፂኣትልና ኣላ ማለት እዩ። ሕጂ ኮሚቴ ኣኪብና፣ ነርስስ ኣለዋ ኣብዚ ቸርች፣ እዚ ሃብታም እዩ። ፊዚሽያን ኣሲስታንትስ ኣለዉ፣ መዓት ሜዲካል ፕሮፌሽናል ኣለዉ እሞኒ በብታራ ንሳቶም እንታይ ሽም እንዳገበሩ ንድኾነ ነገር ዝርከብ ሲ ኩሎም ድማ ኣብዚኣ ድውዕሉ ኣቕሽሽትና፣ ዲያቆናትና፣ ኣገልገልቲ ኩልኹም CPR ሰርቲፋይድ ክትኮኑ ስለ ዝበልና፣ ሓንቲ ክላስ ትህብ ሰበይቲ ረኺብና ኣለና። 50 ቅርሺ ንሓደ ሰብ እዩ፣ ካብ 10 ንላዕሊ ተደኣ ኮንኩም ኢላትና፣ ሰርቲፋይ ክትገብረና ንዕለት 21 ሰንበት እዩ ማለት እዩ። ካብ ሰዓት 2 እስካብ ሰዓት 5፣ 3 ሰዓት እየን። እቲ ፔይመንት ከዓ 50 ቅርሺ ንሓደ ሰብ እዩ። ስለዚ ክትምዝገቡ እንድሕር ደሊኹም ርኸቡኒ፣ ሽምኩም ክምዝግቦ ኣብቲ ሊስት ክሰደላ ኣለኒ። ንዝኾነ ዝርከብ ፈርስት ሪስፖንደርስ ክንከውን ስጋዕ ሓገዝ ንፅውዕ፣ ስጋዕ ኣምቡላንስ ንፅውዕ ማለት እዩ። የቐንየለይ። ኦኬ፣ ኣይ ቲንክ ወዲአ ኣለኹ ማለት ኣነሲ። ዝሓለፈ ሰሙን ሓውና ሙሉጌታ ሲ ብዛዕባ እቲ 90 መዓልቲ ክዛረብ ከሎ ኣብ ውሽጢ 90፣ ኣብ መበል 90 ሰለስተ መዓልቲ ወሲዱለይ ኣጸቢቐ ክፈልጦ። የጽንዓሞ ይርስዖ፣ የጽንዓሞ ይርስዖ። ሎማዓ ግን ፈሊጠዮ ኣለኹ እሞ፣ ሕጂ እቲ ልቓሕ ነቲ ቤተ ክርስቲያን ክትህቡ እንተ ደኣ ኮንኩም ሲ፣ ኖ፣ ዓይነት ኣብ መበል 90፣ ኖ፣ ኣብ ውሽጢ፣ ኦኬ፣ ኣብ ውሽጢ 90 ሲ እዩ እቲ ነገር ይብሉና ኣለዉ ማለት እዩ። ዝሓለፈ ሰንበት ሓንቲ ሓፍቲ ወይ ድማ ኣደ ብሽም ስድራ ቤት ናይ ሞባእ 400 ሂባ። ሓንቲ ሓፍትና ናይ ፍትሓት 30 ሂባ። ሓንቲ ሓፍትና ናይ ወልደ ዮሃንስ ገብረ ህይወት ፍትሓት 200 ሂባ። ናይ ሞባእ 100 እውን፣ 200 ናይ ፍትሓት፣ 100 ናይ ሞባእ ሂባ። ሓንቲ ሓፍትና ወይም ኣደ ስድራ ቤት ናይ ፍትሓት ኢላ 100 ሂባ። ሓንቲ ሓፍትና ዘቢብ ሂባ። ሓንቲ ሓፍትና ዕሽር 200 ሂባ። ሓንቲ ሓፍትና ዕሽር 100 ሂባ። ሓንቲ ድማ ብርኽቲ ሰበይቲ ናይ ካፑቺኖ መሽን ብሪም ዝበሃል ካፑቺኖ መሽን ሂባትና ማለት እዩ። እዞም ደቅና መብዛሕትኡ ግዜ ርኢኹም እንተ ደኣ ኾንኩም፣ you know፣ ኣብቲ ቴሌፎን ሓንሳብ ምስ ኣተወሲ እቲ ስራሕ ምስራሕ እውን ብዙሕ ክስታይ የብሉን እዮም እሞ ንዕኦም ናይ ሪትሪት ፈንድሬዚንግ ንክኾኖምሲ፣ ካፑቺኖ ሓንቲ ቦታ፣ ሓንቲ ባር ክንገብር ኢና። ሕጂ እቶም ደቂ ኣስመራ ዘለኹም ፕሮባብሊ ንሓተኩም ንኸውን ሽም ከተውፅእሉ፣ ወይ ባር ሮያል፣ ወይ ባር ቸንድሮ፣ ወይ ድማ ባር ኢምፔሮ ድዩ? ያ፣ ሕጂ ኣብ ጾም ስለ ዘለና፣ ያው ብክስታይ ክኸውን ማለት እዩ። በዚ ናይ ጾም እንታይ ይበሃል? ሶይ ሚልክ፣ ብሶይ ሚልክ ክንገብር ኢና። ሓንሳእ እቲ ጾም ምስ ተወደአ ግን ብክስታይ ክኸውን እዩ። ሕጂ እዞም ደቅና በዓላቶም ኣብ 2 ቅርሺ ድዮም ክሸጥዎ፣ 3 ድዮም ክሸጥዎ፣ 4 ድዮም፣ ንዖም ክንገድፈሎም ኢና እሞ፣ ብሓደ ወገን ንዖም ፈንድሬዚንግ ክኾኖም፣ ሪትሪት ክኸዱ ከለዉ ስድራ ንኸየሸግሩ እሞ፣ እቲ ቤተ ክርስቲያን ብነፃ ዝህቦ ሻሂ ወይ ድማ ብነፃ ዝህቦ ቡን ዘይትደልዩ እንተ ደኣ ኾንኩም፣ ካፑቺኖ ይመጽእ ኣሎ እሞ፣ በቃ ክትሕጎሱ ኢኹም ማለት እዩ። እሞ ብሩኽ መዓልቲ። እዚኣ ሲ ወርቂ ኣይትመስልን እያ ዘላ፣ ግን ሓደ ኣምፂኦም ሂቦም ነብዚ ክኣቱ ከለኹ። ሶ እዚኣ ጠፋእትክን እንተ ደኣ ኣሊኽን፣ ረኻባኒ። እታ ትምህርትና ድማ ክትህልወና እያ። እቶም ግዜ ዘላትኩም ድሕሪ ቅዳሴ ኣይትኸይዱ ኢኹም። ኣላትና ክትቅጽል እያ። ኖ፣ ኖ። ኦፕስ። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ከመይ ቀኒኹም? ከመይ ኣለኹም? ብዛዕባ ናይ ቤት ትምህርቲ ሰንበት፣ ሓንቲ ሓበሬታ ኣላ እሞ፣ ብኣ ቁሩብ ከብርሃ ደልየ። ቤት ትምህርቲ ሰንበት ናታ ሕጊ፣ ናታ ኣካይዳ ኣለዋ እሞ፣ ነቲ ሕግን ነቲ ክብርን ንጠቕሚ ህዝብን ንመንፈሳዊን ንክኸውን እዩ እቲ ንሓስቦ። ለይትን መዓልትን ከኣ ከይደኸምና፣ ደኺምና ከይበልና ንሰርሕ ኣለና እሞ፣ ንዑ ቁሩብ ክበርሃልኩም ስለ ዝደለኹ እየ። ሓንቲ ነቐፌታ መጺኣትና፣ እቶም ሓደ ሓደ ስድራሲ፣ ደቆም ደንጉዮም የምጽዎ እሞ፣ እቲ ክላስ ኣብ ምውድኡ ይኸውን። እታ ክላስ ን45 ደቂቕ እያ፣ ካብ ዝኸዱ ከለዉ መዝሙር ወዲኦም ን45 ደቂቕ እያ። ስለዚ 35 ደቂቕ፣ ደንጉዮም ይመጹ፣ ካብ ገዛ እዮም ዝመጹ ዘለዉ ኣብቲ ግዜ እቲ ማለት እዩ። ካብ ዘይኮነ እምበር፣ ካብ ዝተረ ኮይኖምሲ ምስኦም፣ ምስቶም ጀሚሮም ዘለዉ ምኸዱ ማለት እዩ። ስለዚ 35 ደቂቕ እንተ ደኣ ደንጉዩ ኮይኖምሲ፣ እታ ክላስ ትውዳእ እያ ደላ፣ 5 ደቂቕ ጥራሕ እዩ ዝተርፋ ዘሎ ማለት እዩ። ኣብኣ ምእታው ስኒ ነቶም መማህራንን ነቶም ተማሃሮን ምርባሽን እንተ ደኣ ኮይና ስኒ ቁሩብ፣ ዕንቅፋት ትኸውን ኣላ። እታ ዕንቅፋት እቲኣ ኸኣ እንታይ ትኸውን ኣላ? ቁሩብ ደስ ዘይብለካ ዘረባ፣ ቤተ ክርስቲያንስ ማዕጾ ዓጽያ ዝበሃል ዘረባ። ስለዚስ ነዛ ቤተ ክርስቲያንስ ዘይንሽማ ኣይንሃባ፣ ኣድላዪ ኣይኮነን። ንሕና ብዝተኻእለና ንደክም ኣለና። ብልቢ ብልቢ ነዞም መማህራን በጃኻትኩም እንዳበልና ኣሎ፣ ንሳቶም ስድራኦም ገዲፎም እዮም ናብዚ ኸርተት ዝብሉ ዘለዉ እሞኒ፣ እታ ቤት ትምህርቲ ኩሉ ግዜ ክፍት እያ። ኩሉ ግዜ ክፍት እያ። ንማንም ክፍት እያ፣ ንኩሉ ግዜ ክፍት እያ። ሰዓታት ከማን ከምዚ ዝብለኩም ዘለኹ እዩ። ዋላ ቀዳም እውን ክላሳት ኣለና። ስለዚ ዓጺኹምልና ንዝበሃል ዘረባ እዛ ቁሩብ፣ ስክፍታታት ገይራትልና ስለ ዘላ እዚኣ በጃኻትኩም ሓቢርና ንስራሓላ። ንሕና ኣይንኽልክልን ኢና። ትምህርቲ ኣይትኸልክልን እያ። ቤት ትምህርቲ፣ ቤተ ክርስቲያን ኣይትኸልክልን እያ። ማዕጾ ኣይትዓጹን እያ። ከምዚኣ ኢልኩም እዛ ዘረባ እዚኣ ግን ቁሩብ ንሕሰበላ። ሓቢርና ንስራሕ። ሰላም ሰንበት። ኣብ ርእሲኣ እቶም ገለገለ ረጂስተር ዘይገበርኩም ከማን ነእትወኩም ኣለና እሞ ደቅኹም ረጂስተር ግበሩ በጃኻትኩም ኢልናኩም። እታ መጨረሽታ፣ ዝኣረገ ላፕታፕ ወይ ዝኣረገ ቴሌፎን እንተ ደኣ ሃልይኩም ሪሳይክል ንገብር ኢና። ምስ ገለገለ ካምፓኒታት ተሰማሚዕና ስለ ዘለና ኣብኡ ቁሩብ ክጠቕመና ስለ ዝኽእል ዝኣረገ ላፕታፕ እንተ ደኣ ሃልይኩም ኣምፁልና እሞኒ ክንእክቦ ኢና። ካብ ዝተረፈ ሰላም ሰንበት ይግበረልና። የቐንየለይ። ኣቦይ ቀሺ ከዓ ቁሩብ ተሓገዘኒ በዚኣ ደስ ምበለኒ ነይሩ። እንታይ እሞ ክውስኸላ እየ፣ ኩላ ዳሕዲሕዋ እንድየ ሳሙኤል። እስታይ፣ ኣነ እቲ ቀንዲ ከሰክፈና እኳ ዝግብኦ፣ ቀልጢፍኩም ኣይተውፅዎም፣ እቲ መኣዲ ከይተወደአ ደንጒኹም ክትመፁ እሞ ኣብዚ እውን ደስ ኣይብለናን እዩ። ግን ከምቶም መወዳእታ ዝመፁ ጎይታ ድማ ዝቕበሎም፣ ቤተክርስትያን ኩሉ ግዜ ትቕበል እያ። ግን እቲ ረብሓ ይጎድሎም ኣሎ እያ እታ መልእኽቲ ዘላ። ተረዲኣትና ክትከውን ተስፋ ገበር፣ ሓቀይ ደ? ይመፁ እዮም፣ ግን ረብሓ ይጎድሎም ኣሎ። ነቶም ብጾቶም እውን ቁርብተይ ናይ ምህዋኽ ይረአይ እሞ፣ ብዝተኻእለ መጠን ኣንጊህና ንምጻእ ንደቅናን ንዓናን። ሓቀይ እሳ እያ እታ መልእኽቲ ነይራ ሳሙኤል፣ ሓቀይ ደ? እምበር ቤተ ክርስቲያን ኣይትዓጽዎን እያ፣ ግን ከይንረባበሽ ነንሕድሕድና ጽቡቅ ጌርና ክንረብሕሲ ኣንጊህኹም ምጹ። ካብዚኣ ድሕሪ ቁርባን ምርካብ ዝስእኑ፣ ካብ እግረ መንገዲ ግዳ ክውስኸላት መመሊሰ ይሪኣ ኩሉ ግዜ እሞ፣ ክዳን በጃኻትኩም ነዞም ደቅና ስኒ ክብሪ ናይ ቤተ ክርስቲያን ነርእዮም፣ ካብ ነብስና ጀሚርና። ብብጃማ ኣይተምጽዎም። ክብርቲ ምዃና ተዘይነጊርናዮም ጽባሕ ንግሆ ኣይስዕብዋን እዮም። ከምታ ናብ መርዓ ናብ ገለ ክንከይድ ከለና ኩሉ ከዳዲንና ሰብ ከይብለና እኮ ኢና። እሞ እዚ ካብኡ ዝኸብር ቦታ ይኸዱ ምህላዎም ክንነግሮም ብክዳን እንተላይ ክፈልጥዎ ጽቡቕ ይመስለኒ። እሞ እዚኣ ሓደራ ክብለኩም ደላ ኣነ። ያ፣ ያ። ኣድንኑ ኣርእስቲክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርክሙ። ኣሜን። እግዚኣብሔር ይባርከነ ወይሰሃለነ። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረኣዮሙ ወአልዕሎሙ እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረኣዮሙ ወአልዕሎሙ እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ፣ ረኣዮሙ ወአልዕሎሙ እስከ ለዓለም። ወዕቀባ ለቤተክርስቲያንከ ቅድስት እንተ አጽረይካ ወአሕጸብካ በደሙ ክቡር ለዋሕድ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ። ወጸዋዕከ አትኩር ማህለነ ለሕዝብ ቅዱስ እለ መጻእክሙ ወለተጋባእክሙ ለጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋሁ ቅዱሰ ወእለ ሰተይክሙ ደሞ ክቡረ ይስረይ ለክሙ ኃጢአተክሙ በዘኀለፈ ይምሐርክሙ ወበዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ሕሊና ንጽሕት በድንግልና ሥጋ ኅትምት ለዓለመ ዓለም። እግዚኦ መሐረነ ክርስቶስ በል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ በል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ኣሜን። እግዚኣብሔር ንባሮቱ ይባርኸና፣ ዝተቐበልናዮ ስጋኡን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ ብመንፈስ ክንረግጽ ስልጣን ሃበና። ምሕረት ዝመልአት በረኸት ቅድስቲ ኢድካ ንዓ ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይካ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ። ኪያከ እግዚኦ ነአኩት ነሢአነ ጸጋ ዘእመንፈስ ቅዱስ። በሰላም። ቅዱስ እግዚኣብሔር ኣምላኽና፣ ከካብ ቤትና ምውጻእና፣ ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ፣ ካብዚ ምውጻእና ድማ ነናብ ቤትና ምኻድና ሰላም ግበረልና። ኣብ መገድና ብዙሕ ንርኢ፣ ብዙሕ ንሰምዕ ኢና እሞ፣ ካብቲ ንርእዮ ንሰምዖ ጽላልካ ኣውድቐልና። መላእክትኻ መላእክቲ መትሊእካ፣ ኣምላኽና ብቕድሜና መሪሕኻ፣ ብድሕረና ኮብኪብካ፣ ብየማነ ጸጋምና ጋሪድካ፣ ጉዕዞና ጉዕዞ ደሓን ግበረልና። ኣሜን። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ድማ ከም ቃልካ ሓጢኣትና ደምሲሱ ገጽካ ዘርኢ ግበረልና። ኣሜን። እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብጀካ ህይወትን ዘለኣለማውነትን ከም ዘየለ ፈሊጥና፣ እዚ እንጸሞ ዘለና ጾም ኣምላኽና መገዲ ንስሓ ትሕጁ ናብ ቅዱስ ስጋኻን ክቡር ደምካን ዘብቅዕ ግበረልና። ጾም እዚ ኣምላኽና ብመንፈስ ዘዕብየና፣ ልቢ ኩልና ድማ ንስኻ እትውለደሉ መዳለዊ ግበረልና። ነቶም ኩሎም ብዙሕን ውሑድን ብስውርን ብግሁድን መቦኦም ተሰኪሞም ዝመጹ ንኩሎም ድማ ኣብዚ ንዕድመ ንጥዕና፣ ኣብ ሰማይ ድማ ንጽድቂ ንመንግስተ ሰማይ ቁጸረሎም፣ ኣብ ዓንዲ ወርቅኻ ጸሓፈሎም። ንዓለም ኩላ ድማ ኣምላኽና ሰላምን ህድኣትን ርግኣትን ኣውርደላ። ኣብ ሕማም ዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ትፈልጦም ኢኻ እሞ፣ ሕማሞም ፈውስ፣ ስቓዮም ኣቕልል፣ ስባሮም ጸግን፣ ንሕዙናን ኣጸናንዕ። ቅዱስ እግዚኣብሔር ኣምላኽና፣ ድራር ዕለት ኢሎም ስኢኖም ዝሽገሩ ድማ ዕሩቓት ክደነልና፣ ጽሙኣት ኣርውየልና፣ ጥሙያት ንስዓልና፣ ብስጋ ብነፍሲ ዝተኣስሩ ድማ ፍትሓልና። ኣብዛ ሰዓት እዚኣ ኣምላኽና፣ ንሕና ኣብ ብርሃን፣ ንሕና ኣብ ራህዋ፣ ንሕና ኣብ ጽቡቕ ኣለና፣ ግን ኣብ ጸበባ፣ ኣብ እህታ፣ ኣብ ጸልማት፣ ኣብ ስቓይ፣ ኣብ መከራ ዘለዉ ብዛ ሰዓት እዚኣ ኣለዉ እሞ፣ ንኹሎም እግዚኣብሔር ኣምላኽና ንስኻ ቆላሕ በሎም። ኩሉ ኣለካ፣ ኩሉ ትገብር፣ ንኹሉ ትልውጥ፣ ንኹሉ ተጸብቕ፣ ንኹሉ ድማ ተማዕረ ኣምላኽ ኢኻ እሞ፣ ስለ ኩሎም እቶም ኣብ ጭንቅን ኣብ መከራን ዘለዉ ናባኻ ነማዕቁቦም ኣለና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ድማ ባርኸልና፣ ንዓኻ ዝኾኑ ግበረልና፣ ዝወለደ ኩሉ የሐጉሰልና፣ ናይ ኩሎም ደቅና ጸጽቡቑ ርኤና፣ ጠጥዑሙ ኣስምዓና፣ ወፊሮም ዘለዉ ካብ ወፍሮም ደሓን ምለሰልና፣ ገሾም ዘለዉ ድማ ካብ መገሾም ኣምላኽና ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነፍሳተ ኣግብርቲከ ወኣእማቲከ ናትናኤል ወልደ ስላሴ ወልደ ሩፋኤል ቴዎድሮስ ገብረ መድህን ወልደ ዮሃንስ ገብረ ህይወት ብሩክቲ ማርያም ወለተ ማርያም ወለተ ማርያም ገነት ወለተ ሚካኤል ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚኣብሔር ስምካ ዘላለም መንግስቲ። እግዚኣብሔር መጸነ ታረቀ ምላቀነ ተቀርበ መመላስ።